ወልደ አምላክ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ወይትን በረከት እግዚአብሔር ስለ መቅደም ተአምር ያለ ማርያም ዘጉት መጽሐፍ ስርዓት ዘወዘረ ማርቆስ ሐዋርያት መካነ መቃብር ምስር ዛተው ሉትራኒ ቃለ ጳጳሳት ወራን መጋባን ምስጢሩ ጣና መዘት ናግሮ ሙዝት ማርያም ዘልፈ ቦ አመት ተናገሩ በራይ ቦ አመት ተናገሩ በህድሞ አመት ተናገሩ በጋድ ሎሙንቱ አባ አብርሃም አባ ማርቆስ አባ ማቴዎስ ገበርያነ መንክራን ወዜና ነገሮ ምስሃሎ ጽሑፍ ለመጽሐፍ ተአምር ያለክ ዘተማስ ተገራገሩ ቶሙ ዘገብረት ለሙት አምላቶም ምክራተን ወመጽሐፈ ሥርዓተ ጾም ተተርጎመ ነገር አለ ለጊዜው በኢራቅ አዝሞ ዋለ ጳጳሳቲና አባ ሚካኤል ወአባ ገብርኤል ኤጲስቆጶስ ነባ ዮሐንስ ሁሉ ወጡ ዘበኢራቅ አዝሞ ሰለስቱ ዓመት በኋላ ለንጉሥ ያዕቆብ ዘተሰመየ ጴጥሮስ ለማመነው ሰውአቱ ዓመቱ መጽሐፈ ሥርዓቱ መሰከም በዚህ በኩል ሰንበት ለሰው በኩል ባላት ያህል እዝነ ማርያም እያጥሩ አንዱ ተአምር ያህል እዝነ ማርያም ውስጥ ኩልና አብያተ ክርስቲያናት በአብይ ክብር ወብዝት ብስይት እስመ ክብርት እግዝእትነ ማርያም ወአልቦተ ይከብር እምኔሃም ታሕተ እግዚአብሔር ወአውጎዙ ከመ ያብጥሉ አልቦተ ተአምር ያህል እግዝእትነ ማርያም በእሑድ ሰንበት ወኩል ባላት ያህል እግዝእትነ ማርያም ወበዓላት ያሐሰስ ዝውቱ አመሰውልን ሐሴ ቅጥረታ ወአማ አስሩ ፍልሰተ ሥጋ እስከ ሥራዋ ሚሉ ይጎሩ በዓለ ገመ ትንሣኤ ወልዳ ወአማ መስሩ ለመስከረም ባታ ስላለ እግዝእትነ ማርያም ውስጥ ሀገረ ጸደኒ ሀበ መካነ ምድናዊ ዝመስል ውስጥ ሥጋው ያንጸፈጽፍ ሀፈ እምኔሃ መስራዋ ሚለስንት ወር ወአመስራዋ ሚለጥቅም ወአመሰልሱ ለህዳር ባታ ውስጥ ተብርኩስ ወአመስራዋ ሚዝሪ ዘካርያስ ተቋመ ማይቶ አመሰልሱ ለታሳዘ ባታ ውስጥ ቤተ መቅደስ አመስራዋ ሚለስንት ወር ወአመስራዋ ሚዘገብረ ባለ ጊዜወሱ ወሰማ በዓላ ለዛቲ በዛት ዕለት ውሃወት ልብሰ ዘይተገብረ በእደ ሰብ ወመንበሪሂ ዘይነብር ዲቡሁ ቃል ወአመስራው ስሙን ወአመስራው ተሱሱ ለተር ምን አይደበስ ወር ወአመስራው አምለጥረ ረፍታ ወአማስሩ ወስልሱ አካቲ ዘውሃባ ወላጅ ላለም ለዘገብረ ተስካራው ዘሱ አስማ ወአመስራው አምለስንት ወር ወአመስራው አሚሩ ለሚያጋቢት ወአመስራው ተሰተረ ምን አይደበስ ወር ወአመስራው አሚልም ያዛው አሚሩ ለጉበት ወልጅ በሉ አማስኩ አስሩ ለመስከረም ልደታ ወንም ለጥይቆ በከመ መሐርና አቡነ ሊቃውንት ወአሚሩ ለጉበት ልደታ ወአመስራው አሚል ለስንት ወር ይትቃው ምድረኩ ቤተክርስቲያን ተሰሜ ደብረ ምጥማቅ ወይዙ ምስራቅ ወምዕራብ ሰሜን ወደቡብ ወኩሉ አይግር ወጣይን ሂለ ድባትር ወባይመጣት በሰቃሉ ወባጉር ወይዙ ገቢረ ባላለ ድንግል እስከ ምስራቅ አሚሉ እስከ ስራው አምሱ አብይ ግብሩ አብይ ፍሳም
ወድንግል ታስተርእዮም በዝንቱ ሐሙስ ወመዋዕለ ዘእንበለ ጽርዓት ምስለ መላእክት ወጻድቃን ወሰማዕታት ምስለ ሕያዋን ወተርባላት ወክርስቲያን ይሬእይዋ ካህን ወይገብሩ በዓለ አብይ ፍስሐ ወአብይ ክብር ወአመ ዕስራ ወአሚሩ ወአመ ዕስራ ወሰኑዩ ወአመ ዕስራ ወሰሉሱ ምስሌሁ ወአመ ዕስራ ወረብዓቱ ውስተ ምድረ ግብጽ በአብይ በዓል ወአመ ዕስራ ወሐሙሱ ዘተከራው ለአብተ ኢየሩሳሌም ወርሴሆሙ አይዋሙ በዝንቱ ወር ወአመ ሰሙኑ ለሰኔ ዘአንቃ ወላማ የንቆቆ ኮነ ፈውሱ ለድውያን ወአመ ዕስራ ለሰኔ ዘተጋቡ ሐዋርያት ወዘወረደ ወልደ ህንጸተ ቤታ ወአመ ዕስራ ወአሚር ቅዳሴ ቤታ ወአመ ዕስራ ወአሚር አምነ ወኮነ ኩሎን በዓላት ያለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሠላሳ ወስላሴ ያክብሮም በእንተ በዓላት ገንብር ውር ሰንበት ወይጎረም ቦተን ምንትኒ ዓመት እስከ ዓመት ወእስከ ለዓለም በእንተ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ውር ሰንበቱ መጽሐፍ ቅዱሳን ሰማያት አምሪያለ ድንግል አወዙ ሊቃነ ጳጳሳት ለአቅደመ ዝክረተ ስሙም ሄደው አው አንስ ለመ ይከለሙ ደሞ ምክንያት ሁሉ ነው ስጋው ሁሉ ግብር ዘይከልበው ያው ውስተ ቤተክርስቲያን አስመረ ኩሎም ዘይሰሙ መጽሐፈ አምሪያን ዘይትነበቱ አርጎሙ እግዝእትነ ማርያም ሄደው ወመይላ አንስ በእንተ በዓላት ቅድስት ድንግል በክልኤ ማርያም ወላዲተ አምላክ ውር ሰንበት የትጋቡ እድ ወአንስ ውስተ ቤተክርስቲያን ወንደረ ፍጻሜ ቅኔ ሰላም ያወጡ ሰርገዋት የሆሙ ሰርገ ወርቅ ብሩር ምደው የሆሙ ዋጻብ የሆሙ ቁሳድ የሆሙ ማይዛን የሆሙ ወማርስ የሆሙ ወባቱ ሰላም ዘይትጎለው አርሰን በከመ ነገረ ጳውሎስ ይቶራ አስተካቢን ለያንደ ሰማያት አምሪ ያለ ማርያም ወይኩን አብይ አርሞ ወአልቦ ዘይትናገር ወዘጸላ ቀይሞ ወዘደክመ ነቢሮ ይስማ ቅርባን ብቶ አብሪያ ለእግዝእትነ ማርያም ይባርክ ሊቀ ጳጳሳት ወለሚያለው ወለማለ ሊቀ ጳጳሳት የሚያለው ጳጳስ ይባርክ ኤጲስቆጶስ ወለሚያለው ኤጲስቆጶስ ይባርክ ካህን ዘያብብ ምስራቆ ምዕራብ ሰሜን ወሁሉ ወኩሉ አይኩን በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። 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 በስመ ሰላም ለማርያም Hallelujah.
ዘይተክሎ ነሲዮ ቁርባን ሰሚዕ ይሁር ውስተ ቤቱ ወይ ከሆነ ከመቁርባን ለመሰማ በአሜን ወለዘ ያዘዙ መጽሐፈ ተአምሪያዎች ዳና ለእግዝእትነ ማርያም ውፃን ምንቱ አሚነት ስቤት ለወልደ እግዚአብሔር ወይ ተለቁ ምስላ ባቂያን መሬት ለኩሶ ሩማኑ ያኑ እግዚአብሔር በሰይፈ ቃል ወለ ጴጥሮስ ጳውሎስ ወለነኒ በሰይፈ ቃል ለአባ ሚካኤል ወአባ ገብርኤል ወያኑ ጉዛን ይኩንስ መንነ ሳይነ ስልጣን እዚህ አሁን ወንተ ጻውቀን ነው አይሰንም አይሰሰይ ተጣው ወያ ክብር ባላት ያለ እግዝእትነ ማርያም ክብር ሁሉ ሰንበት እስካመ ይመጽእ ወልደ ስብሐት ይሁን ለዓለም ዓለም ሰግድ ለኪ ሰግድ ለኪ ሰግድ ለኪ ወወድሰኪ በከመ ወደሰኪ ዮሐንስ አፈወርቅ በድርሳን ዘይብል ተፈሥሒ እግዝእትነ ማርያም ቅድስት ልጅ ዘሰጉም ነች እግዚአብሔር ቃል ወፃ ነች ተፈሥሒ እግዝእትነ ማርያም ወፃ ነች ነራው ሄርዘባ አማን ተሐስሶ ወገው ሰወርኮቦ ይወጸሩ ጾሩ ዲበ መትከፍቱ ተፈሥሒ እግዝእትነ ማርያም ድንግል እንተ ብእሲ ተፈትከ ማእሰረ ሔዋን ማኅበረ ተገድፋ እግዚአብሔር ውስተ ለእኔ ተፈሥሒ እግዝእትነ ማርያም ድንግል ምድር ቅድስት ተበጽሐች እግዚአብሔር ዘይጽያን ዲበ ደመና ኩሉ ወበአብ ውስተ ትሕት ተፈሥሒ እግዝእትነ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያዕርፍ በቅዱሳኒሁ ተፈሥሒ እግዝእትነ ማርያም ድንግል ዘሰምረች ብእሲ እግዚአብሔር ይትወለድ እምኔኪ ቃል ዘንሰግድ ለቱ ምስለ አቡሁ ወመንፈስ ቅዱስ ተፈሥሒ እግዝእትነ ማርያም እሙ አንት ለሐዋርያው አነ ተፈሥሒ እግዝእትነ ማርያም ድንግል ዘወለድኪ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና ምድረ ልደቱ ሰላም ለኪ እግዝእትነ ማርያም ድንግል እንተ ወለድኪ አምላክን ዘይነሰት መሰረተ ማኅፀንኪ ሰላም ለኪ እግዝእትነ ማርያም ድንግል እንተ ወለድኪ ንጉሥን ዘይትረኃው ወዘይትወለድ አንቀጸ ማኅተመ ድንግልናኪ ወተሰምዕኪ እመ ወአመተ በልዕልነ መድኃኒነ ቅዱስ ሰላም ለኪ እግዝእትነ ማርያም እስመ ረከብኪ ሞገሰ እግዚአብሔር ምስለኪ ጸልዩ ወሰአሊ ምሕረተ በእንቲአነ አሁኩር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ማርያም ቅድስት ድንግል በክሌ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወላ ያህልም ስለ ኩልነ ሕዝበ ክርስቲያን ነፍሰ ገብረን ሶሎሞን አርአያ ሥላሴ ወለተ ኢየሱስ ስሙቸ ዘከመ አድኃነታ ለከነዓናዊት በትንብልና ወሀለወ ጣሃት ብእሲት አንስት መኳንንት ዘሮሜ ወመጽአት በሌሊተ ትንሣኤ ወፈቀረት ሀበ መቃብር ለእግዚእነ ኢየሱስ ክርስቶስ ፈጣሪ ኩሉ ዓለም ወሰበ ቀርበት ሀበ ሆታ ረከበታ እግዝእትነ ቅድስት በክሌ ማርያም ወላዲተ አምላክ ገጽ በገጽ ወትቤላ ኢትባኢ አበዝሖ እስመ ያምን ግን ሃይማኖት ፍጹም በቅድስት ቤተክርስቲያን እንተ ሐዋርያት እንተ ከነዓናዊት አንቲ ወአምነት በጊዜ ወተመጠወ ሥጋሁ ወደሙ ለክርስቶስ ወሰዊሃ በአት ሀበ መቃብር ወአልቦ ዘከላ ውርዩቼ አባጋ ምስጢሩ ለእግዚአብሔር ዘትርእዩ ውስተ ሲአተ ወንጌሉ ቅዱስ ወተሳለቁ ፈለገ ሕጉ ኢየብስ በከመ ሜጠታ ለከነዓናዊት ውስተ ሃይማኖት ርትዕት ወያዝ ጸሎታ በረከታ ምሕረተ ፍቁር ወላ ታምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ለዓለመ ዓለም ርእየኪ አባግዕ ምስጢሩ ለእግዚአብሔር ለትራእዩ ውስተ ጼተ ወንጌሉ ቅዱስ ወተሰቀዩ ፈለገ ሕጉ
زي يبس كمان ميقات لكناويد وسط حيوانات رزق صلاة ورقدا يعلم ويعطوا عدنا عطوا سنو قبيلو لا قدس كمت ميطو عيلو ذي وسقاو ودم لقصو زين سرت عطيان اللي تفاجأ عطيان كما يسير حبيه كمت ميطو فنات السنات وازمروا فنات من قصة السماوات حبيه بوص عن بفسها بفسي صلوتا ورقتا በስመ አብ ወወልድ ወመንፈስ ቅዱስ አሐዱ አምላክ ወወልድ ኩሉ ዓለም ዘሐስከ እግዚአብሔር አምላክና ኩሉ ነፍስና ስጋና መንፈስና ቅዱስ ንስሐ ባሕር ወድኻ ወይተና አምላክና ኢየሱስ ክርስቶስ ነብና ጴጥሮስ ንስሐ ወይኻ በሪሳት ቤተክርስቲያን ካጽያና ሲወጡ ከተመረቀ ትልፎን ከናውጥና ይኩልዮ መፍትሕ መንግስት ሰማያት በካም ዘዛሰከ ያብ ሰማይ ተአስርኮኒ ያብ ዝበታሐ ሰማይ ተተኾን ዝበልካዮ ሰውትን አንስባረትካ كلهم بسمهم بعد من فسدوا ستبتلوا الناس عزوا صدقون وحتى الدنيا مخهم قناة عليهم زوجهم وبيتابع المسكرات مفكر سن زيادة من خلال عالم حتى ترهقنا يسوون مسلم بارد كان شحوم تقبل نازل عليه وتقولها كان محل وبيتقول حتى أطول حلو له زيادة من خلال مسخر ومفكر سن خم وقع كل بدل مرجع مسافة حنا الناس عزوا أنا مدورنا عن كل زوجات تحيون حتى الناس وقع بالله خفت حني ويتا من المال يسوع كرسوس كابل بري من كم سنة حنا ناس أزوج أنا بنا كل يوم خمسة حيوان على الناس هم قاعد على حد ويتا أقل من برنا بزاون إدروس حلو بزاف مثلا بزاف بزرق بسلام حلو ويتا نقدرنا حلو سلام من هذا الله ويتا بس اللي كان بقصات بيسكو قصات وسط أنا بنستسلم مزمر على نقدر نرى طوال زي بدون خطوات تسوي أنستن أرجوتن ህፃናትን ኣብ ቅድስት ቤተክርስቲያን ከቆሞም ዘለዉ ህዝቢ ካዘክ ክርስቶስ ኣፅናዕዮም ኣጎይታ ብሆነ ሃይማኖት ፀኒዖም ዝሙቱ ኣቦታትናን ኣሕዋትና ንሓናን ዘክርዎ ንሶም ምስ ኣብርሃም ይስሐቅን ያዕቆብን ኣንብር ነፍሰ ገብሩ ኣርኣያ ሰሎሞን ኣርኣያ ስላሴ ወለተ ኢየሱስ እግዚአብሔር ኣምላኽና ንዓና እውን ካብ ሓሳብ ምምሓልን ካብ ውሕደትን ኣድሕነና أويتا بخدت مرسات مسكحات اللغة هايمانة مسقروين كمسبار أحنا أويتا تلذين حيلين لذين سعادين عمرون حبنا كل ساعة صفاتنا كل سيطان كحيش سبزر على الفسيم بحبرنا أويتا ومسنا ومسكولو كل سنة سماعي تحت مكس سماعي مصحفي وصحفنا أويتانا أملخنا بالحديان يسكسون مسلم الفسكون مسلم وسلطان ذلك كلهم وسعان ذلك عليهم آمين
ኢየሱስ ክርስቶስ ኃይሉ ምሕረቱ ያህሉ ተለብነት በክርስቲያን ለዓለመ ዓለም አሜን። ወረቡ ዕለት እንጀረ ዕርገተ እግዚእነ ኢየሱስ ክርስቶስ ሰማያት እንዘ ጉባኤን አርዲቱ ተጽራጽዮ በዕለተ እሑድ ወረደ ላዕሌሆሙ መንፈስ ቅዱስ ናዛዚ ከመ አሰፍዎሙ እግዚኦሙ እስመ ወረደ ላዕሌሆሙ ሰማይ ከመ ልሳናተ ሕፃናት ወኮቱ አቡሆሙ ወሰትዮ ተናገሩ ሶብያ ኩሎሙ አርዲቱ በልሳነ ኩሉ ማኅበር ዘያሉ ወወረዱ ጽርሐ ጽዮን ወሆሩ ኢየሩሳሌም ወሰምዖሙ ለሊያድሩ ሴታው በይእቲ ዕለት እምነዓረ እስከ ሠርቀ ጽባሕ ዘይትናገሩ በልሳነ ኩሉ ማኅበር እስከ ጥልቅ አንከሩ ወአይሁድ እሰ ይቤሉ በይናቲሆሙ እስመ ኩሉ ሰብ ሰትዮ ወይነ ወሰክሩ በእንተዝ ኢየአምሩ ይትናገሩ እስመ ወረደ መንፈስ ቅዱስ ላዕለ ሐዋርያት ይትናገሩ በልሳነ ኩሉ ማኅበር በይእቲ ዕለት ኩላ ኢየሩሳሌም እስመ አብይ ብርሃን በርሃ ወሴታ ወኮነት ለክልል በበረሃ ብዙኃን ሕዝብ ማይሁድ አምኑ አርብ እምኔሆሙ ዘንተ መንክር ይርደለ መንፈስ ቅዱስ ወሰበ ዓርብ ፀሐይ በይእቲ ዕለት ተመልአት ጽዮን ብርሃን አብየ ከመ ብርሃነ ፀሐይ ከመ ነበልባለ እሳት ወሀሎ አርዲቱ ጉባኤን ወስትራይነሆሙ ነወሙ በጸዳል ውእቱ ብርሃን ዘእምብርሃን ላዕሌሆሙ ወሶሙ ቃለ ይባቤ ወስብሐተ እግዚአብሔር ወተራእለ ኩሉ ሳይሎም ሎቱ ያሉ በኩልነት በክርስቲያን ለዓለመ ዓለም وطعن معروف على እግዚአብሔር ሰገር እግዚአብሔር ሰሎሞን አርአያ ሥላሴ ወለተ ኢየሱስ ማር እግዚአብሔር አቡነ ዘበሰማያት
What
صلي أبوي وأهوي لعلي وعلي وسلام أبونا زل السماء
አርገ ተከራይ ዝንትብዝ ወጥንት ጽዋ ወልኩል ዝንትብዝ ወቆድሶ ጽዋ ዋሰው ሙለክ ያቆጣው ቦታና ወያ ስለባብለን ወሳይ ወራግል ዝኾነ ኮሚቴም በቀለ ክራትን ስለና የህደር ስግኑ ኃጢአት ከስተም ሰሪውን ሁሉ ማሰጋን ሰውን ወርካ ስለሆነ ወይታን ሳስታከነት ይባላል ማዲካው የከሰማ ካም ማለት ካለምን ለደልናል አመት ይዘምባረት ከሰሩትና መስና ቦታና ወደና አጣና ምንሰነን ተቆም ዋገር ካሌላን ሙናክነ መስዋዕት ሰማዲነው ዘለው ሁሉም ይመናን ይመናት ምንካ አሎና መገድ ማለት ካንስ ሰረገና ሁሉ ማሰራት ያለ ተረሰና ወይታና በመይና مغفاز اللي بقبل يكون بمزرعة ويكاب بتتمسان انت بدلنا كان يسار بلغام تبدل غام ولقام كرسب ويتاخد وطردنا يعطينا بسبيلها بدنا بارخنا قدسنا قدسان بلغنا كل اسبوع ونتعلم ولازم نطورنا نذكر Nasibawon kebesulan kabar semasana walawai witaran bahana Yesus Kristus amun sekarang kabarlah karwan nasibawon zuan air abuhan san malam ayon zuan mabesbesel kulisan zalalam alam እግዚአብሔር በመረጣ አለት ገብረና ምሳሌ ነስስዋን በሰላም ለመናሉ ወላ አሜን ወያ ወያና አባላትን ሱክን ሁሉ ገበና መታይማት ለመናሉ ወላ ለነውያ በመሳበተ ተብራና ቅዱስ ሁሉና ማህበራ ለመናሉ ወላ ለነውያ እግዚአብሔር አብ ለመከራና ፍጹም ጽናትን ገበና መድረክ ተሳተ ለመናሉ ወላ ለነውያ እግዚአብሔር ሙሰን ቆጥርና ምትወርሳን ነቢያት ለመናሉ ወላ ሰላም በስመር ወላም ከነስመር ምን እግዚአብሔር ምን ትከበና አጥሎ ተብለና ምትላቀን ሐዋርያት እንደምናሉ ወላ የነውያ ሰማዕትና እግዚአብሔር ይበና ምትውሳን ሰማዕታት እንደምናሉ ወላ የነውያ ሰውድ ቆራና ሃይማኖት ቃል በዘይጎት ለተቃኑ ቤተክርስቲያን አገልግሎት አንሳቱ የሚዩ እግዚአብሔር ነው ዘመናት ይበና እንታ ቃል መንበርና ጴጥሮስ ምን ተወስዋጣና ጳውሎስ እንደምናሉ ወላ የነውያ እግዚአብሔር ላይ ከነስልጣን ከባቱን ከሀጥጋቱን ፍራቱን ሳምር ሰጣቁን ሳሙን መቀበል ተቀሳስ ነው እንደምናሉ ወላ የነውያ እግዚአብሔር ሰንከትና ወንድና ቋሩን ሳሙን ሆም ትዝክር ምድር ያቆናት እንደምናሉ ወላ የነውያ እግዚአብሔር እነለም ክብር ሰንትራይስ ሲግሮም ተራራት ያቆናት አንዱ መስዋዕት መዘምራን እንደምናሉ ወላ የነውያ እግዚአብሔር ለማመን ሰማን ዛዝ ከመንፈስ ቅዱስ አለፈን ከህድር ጻመን ቀበለ ምን ተበረታ ተረዳት ዘይብልን እንደምናሉ ወላ የነውያ እግዚአብሔር አህይ ግልና ቆም እግዚአብሔር ሁሉን አዋድ ሆኖ ሳሙን ማቀበል ምን ትድናግል እንደምናሉ ወላ የነውያ እግዚአብሔር አስራስ ቆም ክርስቶስ ሰባት እንደምናሉ ወላ የነውያ ሰላም ባሉ እግዚአብሔር ስም ሃይማኖት ቆም ምን ተዟን ይሆናል እንደምናሉ ወላ የነውያ እግዚአብሔር ሰማያት ኃጢአትና ምስራና ቃል ተጥምቀት ቆም ማለት ቅዱስ ሥላሴ ከአብ ምን ታደስ ይኖራል እንደምናሉ ወላ የነውያ እግዚአብሔር አማሩ ሰላም ቆም ተስራም ነበር ሀገር ባይላሉ ወላ የነውያ እግዚአብሔር ፍራቱ ቆም ምን ተሞካን ፍራቱ ቆም ተሞካን ሰልሰላን እንደምናሉ ወላ እግዚአብሔር ነፍስ ወከፍ ጥዑም ዝብሽም ለጣፋት ይሙሐስ ወልን ተሐልል من كل عالم لمنا ولا እግዚአብሔር በመገድ የማጽናት አሜን እናንተም ከሰላም ወሰላም በሐረም የሰላም ሰባት ለምና ወላ አሜን እግዚአብሔር በስናይ
بار منفس قدوس لتمثل تكريمنا وصفوك عابي وسمون كالمكاح مسألة بياتنا حوالات كننا صلتنا سميع كقبل نكسابي رابطنا غريبنا I
ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ እዚኣ ምን ዘበለ ከምቲ ሐዋርያ ቅዱስ ጳውሎስ ዝበሎ ሳብቲ ሓድሽ ምጽአት ዝተወገዘ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 9 ካብ 1 ክሳብ ፍጻሜ። እግዚአብሔርን ህዝቢ እስራኤልን ብክርስቶስ ሓቂ ከም ዝዛረብ እምበር ከም ዘይሕሱ ሕሊናይ ብመንፈስ ቅዱስ ይምስክረለይ እዩ። ብዙሕ ጓህን ዘይቋረፅ ስቃይን ኣብ ልበይ ኣሎ። ኣነ ንባዕለይ ምእንቲ እቶም ብስጋ ኣሕዋተይን ኣዝማደይን ርጉም ኮይነ ካብ ክርስቶስ ክፍለም ዘለኹ። ንሳቶም እስራኤላውያን እዮም። እግዚአብሔር ከዓ ደቁ ገበሮም፣ ክብሩ ገለጸሎም፣ ክዳን ኣተወሎም፣ ሕጊ ሓገገሎም፣ ኣምልኾ ሰራዓሎም፣ ተስፋ ድማ ሃቦም። ንሳቶም ካብ ኣቦታት ዝተወልዱ እዮም። ክርስቶስ እውን ብስጋ ካብኣቶም እዩ ዝተወልደ። ንሱ ልዕሊ ኩሉ ዝኾነ ኣምላኽ እዩ። ንዘለዓለም ዝተባረኸ ይኹን ኣሜን። ግናኸ እቲ ቃል ኣምላኽ በዚ ኮንቱ ኮይኑ ተሪፉ ማለት ኣይኮነን። ምክንያቱ እቶም ካብ እስራኤል ዝተወልዱ ኩሎም እስራኤላውያን ማለት ኣይኮኑን። ከምኡውን ኩላቶም እቶም ካብ አብርሃም ዝተወልዱ ዘበሉ ደቂ አብርሃም እዮም ማለት ኣይኮነን። እንተኾነ ካብ ይስሐቅ ዘርኢ ክሰምየልካ እዩ ኢልዎ ነበረ። እዚ ማለት ከዓ እቶም ካብ ተስፋ ቃሉ ዝተወልዱ እዮም ደቂ ዝኾኑ እምበር እቶም ብስጋ ዝተወልዱ ደቂ ኣምላኽ ኣይኮኑን። ከመይ እቲ ቃል ተስፋ ንዓመታ ከምዛ እዋን እዚኣ ክመፅእ እየ፣ ሳራ ከዓ ወዲ ክትወልድ እያ ዝብል እዩ ዝነበረ። እዚ ጥራይ ኣይኮነን። ርብቃ እውን ካብ ሓደ ሰብኣይ ማለት ካብ ኣቦና ይስሐቅ ተነሰት፣ ካብ ሕሬት እምበር ካብ ግብሪ ከም ዘይኮነ እቲ ምኽሪ ኣምላኽ ከዓ ኣብ ምሕራይ ከም ዝተመስረተ ምንቲ ክከሃል፣ እቶም ደቂ ግና ከይተወልዱ ፅቡቅ ኮነ ክፉእ ከይገበሩ ከለዉ ንርብቃ እቲ ዓብይ ነቲ ንእሽቶ ክግዛእ እዩ ዝብል ተነገራ። እዚ ከዓ እቲ ንያዕቆብ ኣፍቀርኩ ንኤሳው ግና ፀላኩ ዝብል ፅሑፍ ስለ ዘሎ እዩ። እሞኸ እንታይ ክንብል ኢና? ኣብ ኣምላኽ ዶ ፍትሒ የልቦን እዩ ኣሎባ? ከመይሲ ንሙሴ እቲ ዝምህሮ ክመኽሮ ነቲ ዝድንግፀሉ እውን ክድንግፀሉ እየ ኢልዎ እዩ። ስለዚ ዝፅዕርን
ካብቲ ዝፅዕር ሰብ ኣይኮነን ከመይ እቲ ፅሑፍ ንፈርዖን ሓይለይ ኣባኻ ኸርኢ ስመይ እውን ኣብ ኩሉ ምድሪ ምንቲ ክፍለጥ እየ ዘተንሳብኹ ይብሎ እዩ እምበር ንዝደልዮ ይምሕሮ ንዝደልዮ ድማ የፍሮ እዩ ናይ እግዚኣብሔር ቁጣዕን ምሕረትን ንመንፈቐሉ ዝቃወም ካብ ዘይህሉ ንምንታይ ደኣ ብዙሕ ሓጢኣት ዘፃብበርና ዝብል ይህሉ ይኸውን ኣብታ ሰብ ንኣምላኽ እትማጎቶ መን ኢኻ ግብርዶ ንገባሪኡ ንምንታይ ከምዚ ጌርካ ስራሕካኒ ይብሎ እዩ ወይስ ስራሕ መሬት ዶ ካብቲ ሓደ ፅቡር መሬት ገሊኡ ንክብሪ ገሊኡ እውን ንሓሳር ዝኸውን ኣቑሑ ክሰርሕ ካብቲ መሬት ስልጣን የብሉን እዩ ወይ ከዓ ኣምላኽ ቁጥዑ ክርኢ ሓይሊ እውን ከፍልጥ ዝኽእል እኳ እንተነበረ ነቶም ንጥፍኣት ዝተዳለዉ ናይ ቁጣዕ ሰባት ብብዙሕ ትዕግስቲ ይፀሮም እዚ ከዓ ነቶም ቀደም ንክብሪ ዘዳለዉ ምሕረት ዝተገበኦም ሰባት እቲ ሃብቲ ክብሩ ኣፍረቶም እግዚኣብሔር እውን ንሕና እቶም ካብ ኣይሁድ ኮነ ካብ ኣሕዛብ ዝተፀዋዕና ሰባት ኢና ነቢይ ሆሴዕ እውን ከምዚ እዩ ነቲ ህዝበይ ዘይኮነ ህዝበይ ክብሎ እየ ነታ ዘይፍቐርተይ እውን ፍቐርተይ ክብላ እየ ኣብታ ህዝበይ ኣይኮንኩምን ዝተባሃሉላ ስፍራ ደቂ ህያው ኣምላኽ ተባሂሎም ክፅውዑ እዮም ኢሳያስ እውን ብዛዕባ ደቂ እስራኤል ከምዚ ይብል ቁፅሪ ደቂ እስራኤል ከም ሑፃ ባሕሪ እኳ እንተበዝሐ እቲ ተረፍ ጥራይ እዩ ዝድሕን ከመይ እግዚኣብሔር ንፍርዱ ኣብ ምድሪ ብርክዝ ክቕልጥፉን ክፍፅሙ እዩ ከምቲ ኢሳያስ እውን ኣቐዲሙ እግዚአብሔር ጻባኦት ዘርኢ እንተዘይሓርገናስ ከም ሰዶም ምኾንና ንጎሞራውን መሰልና ነርና ዝበሎ እዩ ደጊምከ እንታይ ንበል እቶም ጽድቂ ዘይደልዩ ኣሕዛብ ጽድቂ ረኸቡ እቲ ከዓ እቲ ብእምነት ዝመጽእ ጽድቂ እዩ እስራኤል ግና ነቲ ናብ ጽድቂ ዝበጽሕ ሕጊ እናደለይዎስ ናብቲ ናብ ጽድቂ ዘብጽሕ ሕጊ ኣይበጽሑን ስለምንታይ ብግብሪ እምበር ብእምነት ዘይደለይዎ እዩ በእምኒ መዕንቀፊ ከዓ ተዓንቀፉ ስለዚ ከዓ ጽሑፍ እዩ እንሆ ኣብ ጽዮን እምኒ መዕንቀፍን ዘንደልህስ ከውሕን أنبر عليه بوز عمل كا أي كحفر إيو بركاتنا يا رب تغرنا يا رب أرسلنا يا ኢየሱስ ክርስቶስ ሐዋርያውን አገልጋዩን ሐዋርያ ቅዱስ ጴጥሮስ ተጻሐፈው መልእክት እዚሁ ጸሎትን ወረቀቱን መስኩልና ሕዝበ ክርስቲያን ሆነ አሜን። ቀዳማይ መልእክት ጴጥሮስ ምዕራፍ 2 ካብ ፍቅዲ 20 ክሳብ መፈጸምታ ሰብኣይ ክርስቶስ ኣብነትና እዩ። በደል እናገበርኩም መውቃዕቲ እንተተዓገስኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ተጸዋዕኹም ክርስቶስ ድማ ኣሰሩ ምእንቲ ክስዑ ኢሉ ምእንታኹም መከራ ተቐበለ ኣርኣያ እውን ሓደገልኩም ንሱ ሓጢኣት ኣይገበረን ሓሶት እውን ኣብ ኣፉ ኣይተረኽበን ንፀረፍዎ መሊሱ ኣይፀረፈን መከራ መሳፅገብዎ ከዓ ነቲ ብዕሙዕና ዝፈርድ ኣምላኽ ደኣ ነገሩ ሓሊፉ ሃቦ እበር ኣይፈርህን ካብ ሓጢኣት ርሒቕና ብፅድቂ ምእንቲ ክንነብር ንሱ ባዕሉ ሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጸሮ ብቁስሉ ይኹም ዝሓወኹም ከመይ ከማባጊዕ
ተባሪኹም ጠፊእኹም ነበርኩም ተባሪኹም ጠፊእኹም ነበርኩም ሕጂ ግና ናብቲ ጓሳኹም ሓላው ነብሳትኩም ተመሊስኩም ኣለኹም ኣቶ ኣሕዋተይ ዓለምን ፍቶታን ሓላፊ እሞ ነዛ ሐዋርያትን እቶም ኣብ ይሁዳ ዘለዉ ኣሕዋትን ህዝባውያን ቃል ኣምላክ ከም ዝተቐበሉ ሰምዑ። ጴጥሮስ ናብ ኢየሩሳሌም ዝተመሰገና ብግዝረት ዝኣምኑ ኣሕዋት ንስኻ ናብ ዝተገዝኡ ሰባት ኣቲኻ ምስኣቶም ከዓ በሊዕኻ ኢሎም ነቐፍዎ። ጴጥሮስ ድማ ከምዚ ስብል እናበለ ሓደ ብሓደ ክነግሮም ጀመረ። ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩ እሞ ራእይ ረኣኹ። እንሆ ኣብ ኣርባዕተ ማዕዝኑ ዝተታሕዘ ዓብዪ መሰላ ዝመስል ነገር ካብ ሰማይ ወሪዱ መጽአ። ናባይ መጽአ ናብኡ ኣትኲረ እንተጠመጥኩ ከዓ ኣርባዕተ መሓውር ዘለዎም እንስሳ ቤትን ኣራዊትን ለመን ዝብሉ ኣዕዋፍ ሰማይን ረኣኹ። ጴጥሮስ ተንሥእ ሓሪድካ ብላዕ ዝብለኒ ድምፂ ከዓ ሰማዕኹ። ኣነ ግና ጐይታየ ሆስ ወይስ ዝጽይር ከንቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ። ካልኣይ ግዜ ከዓ እቲ ነቲ ኣምላኽ ዘንጽሖ ንስኻ ርኩስ እዩ ኣይትበል ዝብል ድምፂ ካብ ሰማይ ሰማዕኹ። እዚ ነገር እዚ 3 ግዜ ኮነ። ከም ብሓድሽ ድማ ኩሉ ናብ ሰማይ ተሳሕበ። እንሆ ኣብኡ 3 ሰባት ካብ ቂሳርያ ናባይ ተላኢቖም ኣብ ጥቓእታ ኣነ ዝነበርኩዋ ቤት ደው ኢሎም ነበሩ። መንፈስ ቅዱስ ከዓ ከይተጠራጠርኩ ምስኣቶም ክኸይድ ነገረኒ። እዞም 6 ኣሕዋት ድማ ምሳይ ከዱ። ኣብ ቤት ቆርኔሌዎስ እውን ኣቶና። ንሱ ከዓ መልኣኽ ኣብ ቤቱ ደው ኢሉ ንኢዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ፀዊዕኻ ኣምፃእዮ። ንስኻን ኩሉ ቤትካን እትድሕንሉ ቃል ንሱ ክነግረካ እዩ ክብሉ ከሎ ከም ዝረኣየ ነገረና። ክዛረብ ምስ ጀመርኩ ከዓ ከብቲ ቅድም ኣባና ዝወረደ መንፈስ ቅዱስ ኣብኣቶም ወረደ። ሽዑ ነቲ ዮሃንስ ብማይ እዩ ዘጥመቐ ንስኻትኩም ግና ብመንፈስ ቅዱስ ክትጥመቑ ኢኹም ዝብሎ ቃል ጎይታ ይዘከርኩም። እምበኣርሲ ከምቲ ንዓና ብጎይታና መድሓኒና ብኢየሱስ ክርስቶስ ምስ ኣመና ዝሃበና ኣምላኽ ማዕረና ገይሩ ሕያው ከመሃቦም ካብ ሃቦም ኣነ ደኣነ ኣምላኽ ከገልግሎ ክኽልክሎ ዝኽእል እንታዋይ እየ። እዚ ንስምዑ ስቕ በሉ። እምበኣርከስ ኣምላኽና ህዛብ ድማ ንህይወት ዝኸውን ንስሓ ሂብዎም እናበሉ ከዓ ንኣምላኽ ኣመስገኑ። እቶም ብሰሪ እቲ ኣብ እስጢፋኖስ ዝበፅሐ መከራ ዝተበተኑ ግና ክሳብ ፊንጭስን ቆጵሮስን አንጾኪያን ከዱ። ነቲ ቃል ከዓ ንኣይሁድ እንተዘይኮኑ ንሓደ እኳ ኣይነግሩን ነበሩ። እዚኣቶም ግና
ويتنا قوم خان مسوايد مع ذات أن تقبل كل ما مسحين غير مرت كان قبل على الأخرنا أقول سيو يجنا حتى نسانكم كبرنا ومذكر سبب من أين سنة خمس كان آخر قلب سبعنا كبرنا وكل زمن يوتنا بحاكم السنة خوينا بدستان معاكو ستر قلقل كاب قعنا تنسوا لسلام سلام لكلكم تدسرق الغنكي برسول هلات من ملاك كرسة ملاك قدس من كل شيء محرصون قولا لتعب لغد كرسوس تاسيبالكي عيانا حقنا صلتنا نبع علينا فكر والتخيع عقلنا حقينا إبراهان سرق الغنكي برسول عملقنا ولدكنا تاسيبالكي قول سيد الإنجل نفسنا مرد قبرنا حياتنا حرقنا نبويتنا لمننا قول الإنجل مريم قدسنا سيد ولادي أملاك تاسيبالكي حاكم لك سبعة من حياتنا حرقنا نقول سبور تخلق مننا حاكم القصد قول سيد تاسيبالكي قول معرفة معزنا قومكي تاسيبالكي هنا من إلى نحن ولكننا بسيبالكي حاكم الميزان أيس كسونا بحاكم تعرقي زبونك رد روح حياتنا من تحت كلنا ذكرنا الملك لنا آمين جزي باركو زوزي روي جزي صوتنا Yeah.
Oh,
وقلوب سمعان ما يقابل أبو نصر سمعان
عودة سبحان الله كل يوم يغلى وعويه عالم غادي وزنا برحمكم يستيركم ولاخايو مسخيرا حجرا ويدنا ملخنا مراكز كان اخنا طيل بنا نحن حتى كارنا كار كل وليا كاب قاعد يسمي معنا كلنا كم سبع على غزر بسبب راينا كنت حدا ثلاثة ساعة ثلاثة ميت فرق فري ودنا بارغنا هاي زبغا بسقط حد من قصص ما تعرفنا روح يا بيرا هذا كل أماكن ولا واحد يجي يسكت وبروك راكي تراجو على ኢየሱስ ክርስቶስ
መንግሥተ ሰማያት ቀሪባላም ወመን ተነስሑ ወንጌል ዮሐንስ ምዕራፍ 4:1-8 ጎይታ ኢየሱስ ክርስቶስ ኣብ ናይ ዮሐንስ ክበዝሕ ደቀ መዛሙርቲ ከም ዝገበረ ከም ዘጽንዐ እቶም ፈሪሳውያን ምስምዖም ፈለጠ። ግና ደቀ መዛሙርቲ እምበር ኢየሱስ በዓሉ ኣያጥምቐ። እዚ ምስ ፈለጠ ከዓ ምድሪ ይሁዳ ሓዲዱ ናብ ገሊላ ተመልሰ። ብሰማርያ ኣቢሉ ክሓልፍ ከዓ ግድእ ኮነ። ስለዚ እውን ናብ ተራእታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር እትበሃል ከተማ ሰማርያ መፀ። ኣብኡ ከለኻ ዒላ ያዕቆብ ነበረ። ኢየሱስ ድማ ብምዃድ መንገዲ ደኺሙ ኣብ ተራእታ ዒላ ዓረፈ። ሽዑ ፍርቂ መዓልቲ ኣቢሉ ነበረ። ሓንቲ ሳምራዊ ሰበይቲ ከዓ ማይ ክትቀድሕ መፀት። ኢየሱስ ድማ ማይ ኮታ ኣስቲኒ በላ። ደቀ መዛሙርቱ ግና ምግቢ ክዕድጉ ናብ ከተማ ከይዶም ነበሩ። ኣይሁድ ምስ ሳምራዊት ኣይሁድ ምስ ሳምራውያን ኣይተሓባበሩን ነበሩ እሞ እታ ሳምራዊ ሰበይቲ ንስኻ ኣይሁዳዊ ኮለኻ እስካባይ ካብ ሳምራዊት ሰበይቲ ዝኣኸመይ ኢልካ ማይ ክትሰቲ ትብል ኣለካ በለቶ። ኢየሱስ ድማ ሕያው ኣምላኽ እቲ ኣስቲኒ ዝብለኪ ዘሎ መን ምዃኑ እንተትፈትስ ንስኺ ለመንኪዎ ነርኪ ንሱ ከዓ ማይ ሂወት ንሃበኪ ነይሩ ኢሉ መለሰላ። እታ ሰበይቲ ድማ ጎይታዬ መቕድሒ የብልካ ነዚ ኢላ ከዓ ንዓሙል ኢሉ እቲ ማይ ሂወት ካበይ ከተምፅኦ ኢኻ? ንስኻ ዶ ካብቲ ነዚ ዒላ እዚ ዝሃበና ኣቦና ያዕቆብ ተዓቢ ኢኻ? ንሱ ልኩን ማለት ማሉን ኣብኡ ሰተዩ በለቶ። ኢየሱስ ድማ ካብዚ ማይ እዚ ዝሰቲ ዘበለኒ ንሱ ከይጸንዕ እዩ። ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ሕይወት ዝፍልዓይኒ ማይ ክኾነሉ እዩ እምበር ንዘለኣለም ኣይክጸምን እዩ ኢሉ መለሰላ። እታ ሰበይቲ ከዓ ጎይታዬ ከይመጽእ እሞ ከይጸምእ እምበኣር ንዘለኣለም ኣይክጸምእን እዩ ኢሉ መለሰላ። እታ ሰበይቲ ከዓ ጎይታዬ ከይጸምእ እሞ ክቐድሕ ደኣ ናብዚ ከይመጽእ ካብቲ ማይ እዚ ሃበኒ በለቶ። ኢየሱስ ከዓ ኪዲ ሰብኣይኪ ፀውዒ
ሰብኣይ ክፀውዕ ናብዚ በላ እታ ሰበይቲ መሊሳ ሰብኣይ የብለይ በለቶ ኢየሱስ ከዓ ሰብኣይ የብለይ ባልኪ ፅቡቅ ተዛረብኪ ሓሙሽተ ሰብኡት ነይሮም እዮም እዚ ሕጂ ምሳኺ ዘሎ ኣይ ሰብኣይክን እዩ እዚ ሓቂ ተዛረብኪ በላ እታ ሰበይቲ ከዓ ጎይታይ ንስኻ ነቢይ ምዃንካ ገና ሕጂ ይርዳእኒ ኣሎ ኣቦታትና ካብዚ እምበር እዚ ዝሰበሉ ንስኻትኩም ግና እቲ ዝሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም ትብሉ በለቶ ኢየሱስ ከዓ ከምዝበላ እቲ ሰበይቲ ኣብዚ እምባ እዚ ወይ ኣብ ኢየሩሳሌም ኣብ ዝሰግዱሉ ግዜ ከም ዝመፅእ እመኒ ንስኻትኩም ዘይትፈልጥዎ ኢኹም ትሰግዱ ንሕና ግና ምድሓን ካብ ኣይሁድ እዩ እሞ ንፈልጦ ኢና ንሰግድ እንተኾነ እቶም ብሓቂ ሰገድቲ ንኣብ ብመንፈስ ቅዱስን ብሓቅን ሰጉድላ ሰዓት ትመፅእ እያ ንሳ ከዓ ሕጂ እያ ኣብ ከዓ ከምዚኣቶም ዝበሉ ሰገድቲ እዩ ዝደሊ ከመይ ኣምላኽ መንፈስ እዩ እቶም ዝሰግድሉ ከዓ ብመንፈስ ብሓቂ ክሰግዱ ይግባእ እታ ሰበይቲ ድማ እቲ ክርስቶስ ዝብልዎ መሲሕ ከም ዝመፅእ እፈልጥ እየ ንሱ ምስ መፀ ከዓ ኩሉ ክነገረና እዩ ብለቶ ኢየሱስ ከዓ እዚ ዝዛረበኪ ዘለኹ ንሱ ኣነ እየ በላ ሽዑ እቶም ደቂ መዛሙርቱ መፁ ንሳ ሰበይቲ ክዛረቡ ስለዝረከብዎ ተገረሙ ብናፈ እንታይ ትደሊ ወይስ ስለምንታይ ምስኣ ተዛረብ ኣለካ ዝብል ሓደ እኳ ኣይነበረን ወልድ ዝኣምን ናይ ዘላለም ሂወት
ቤተክርስቲያን ቅድስት ማህበርነ ውስቴታ እግዚኦ አምላኬ ወይዘረ ወይቤዩ ሁሎሙ ነገሥከ ወይጸልዩ ቅዱሰ ብሩከ ንበል ኩልነ አሜን ባርኩ አምላክ ሰለሰውን አይኮነን አይውስኸንውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለስ ስውር አይኮነን እንታይ ዳ በወሪትን ብነቢያትን ብርግፅ ፈሊጥና ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦውን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ንሱ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይትረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሪዩ ተንስተ ናብ ዝላኸ ኣቦ ናብ ሰማያት ዓረገ ብሰማያት ሓይሊ ተቐመጠ ካብ ኣብ ዝሰረፀ ንዘላለሙ ዘድሓነና ምስ ኣብን ምስ ወልድን ህልው ዝኾነ በራክተት መንፈስ ጽድቂ ሰደደና እግዚአብሔር ዝፈጥሮ ኩሉ ፍጥረት ንጹህ ከም ዝኾነን ዝድርበውን የብሉን ንብል
ناي سيغا هيوت نفسنا بكل قدس نية نحناس موسو ونسو كم زغنا ولادون رخصت كم زي كل زغنا المهل እግዚአብሔርና አዳምን ሔዋንን ህዝብ በስ በፈጢሩ ወምዩ እምባር አብዳ ስጋ ዘይት መሙትን ዘይት ብስብስ ነፍሳ ከም ዘላትና ነስተውዕል ንሕና አስባና ርኩሳት እዮሞ እምነቶም ዝልውጡ ኩሉ ግብሮም بتفرضنا قدوسكم كودوم الله وتعالى حنا يسكسوا تباركوا اتاتكم نبذا شمس من الاسماء قال حالكم نزي ناي كان قال سساكرن ساعتن سزاربن ወይ ድማ ብክፋት ኣብ ውሽጢ ቤተክርስትያን ዝቆምን ተለው ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይፍለጥን ይረዳንን ኣብ ክንበረኸት መርገም ኣብ ክልስረት ሓጢኣቱን ገሃነም እሳት ካብ እግዚኣብሔር ክቕበል እዩ ተንስ
መጽሐፈ ኪዳን ተነገረው ለዚህ ነው አምላክነ መድኃኒነ ኢየሱስ ክርስቶስ በእርገቱ ውስተ ሰማይ ወእምድኅረ ትንሣኤ እሙታን በረከተ ጸጋው ያሉ አቃቤ መንበርነ ብፁዕ አቡነ ጴጥሮስ ወጳጳስነ አቡነ ጳውሎስ ምስለ ኩልነ ሕዝበ ክርስቲያን ለዓለመ ዓለም በሰማይ ያሉ ልብክሙ كمعاد እግዚአብሔር የደምስወት ቤተክርስቲያን ቅዱሳን መላእክት የናምና አብሱ በዘለው ነፍስኩም ተመልከቱ ሰውነትማችሁ በለቅሶትም አይዘክሩ ሐደኳ ምስሳይ በቀን ከላስተው እግዚአብሔር ይሪዩ ልብኩም አልዕሉ ንቅረብ ለመድኃኒተ
ወይ ከባድ ሀገር ስለ ኤርትራ ወደር ወይ ለዓለም ዓለም ናኩተከ አምላክ ቅዱስ ፈጻሜ ነፍስነ ዋለ ሕይወተነ ዘይማ መዝገበ አቡሁ ለዋሕድ ወልድከ መድኃኒነ ዘይእዜኑ ዘዚአከ ፈቃደ እስመ ፈቀድከ ከመ ንድኃንከ ናቡነ ቅድመ እግዚኦ አንተ ኃይሉ ለአወፅካ ለአሕዛብ ወአእምሮ ለጥበብ ሕይወታም ፈውሰ ነፍስ ቤት ርስታን አግሪትነ አንተ ውእቱ ምርኩዘ ጻድቃን ተስፋሁ ለስላም በርሶሁ ለለይታወቆ ብርሃን ፍጹማን ወልደ አምላክ ያም አብርህ ለዓይንም ዘይተአተት ጸጋከ ትንግል ወጽንዓተ ለአእምሮ ተአምኖ ወጥበብ ወኃይለ ሃይማኖት ዘይጸንዕ ወዘይቀየር ተስፋ አእምሮ መንፈስ ኃይል ለትሕትናነ ከመሰል በብርቱ ንጹሐን ንዑር አክብርቲከ እግዚኦ ወኩሉ ሕዝበ ገቻከ ይሽቦከ አባ ጳውሎስ ዘያግቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማይ ዘካርያስ
ወሰላም በዓል ዝናማቶም ያስያዝን ሰማይ ሰለድ ግን ተጸውረ በቅርጽ ስጋ ሆነ ወልደቱ ተአወን መንፈስ ቅዱስ እንግዲህ ተወሊዶ ከመይፈጽ ፈቃደ ይፈጽሙ ህዝብ ለቀይ ስራ ቅዱሰ
ወሉ ወቃሉ እግዚአብሔር ዘኩሉ ለከ ይትቀዳለ ከጸጋ ከሰከ በጽዋዕን ወጸጋ ወውስ ወይቀብ ላይ ኃይለ ልሳን ይሽቡ ጋቢን ዘቃለ ልሳን ተምሩ አርትዕት ለይገብሩ ፈቃድ ከለዝልፎ አትን ማእስ ወሃው ሃው ወስ ባለማውጣት ወከፍ ለሃይማኖት አይርቶ ወከፍ ሀበን ለነን ክፍለ እግዚኦም ሰው ሁሉም ቅዱሳን ይገሃበን ኃይልና ርብ በከመምንቱ አስመሩክ ከማሎ
وذات أرز تعرفهم العالم سيركه دي مسكن أنت أرأيك ومنو ماري كل سكماكم أنت عاك ستات وحكم الحوارياتك اللي تقضي لك بيوهات اللي يجروا لك على سنايم أنت يكزين وعملاكنا من هنين يجزق الرز زب الله يا بير أملاكنا
እግዚአብሔር አምላክን አቃቤ መንበር አውየ ስላሴ እግዚአብሔር አምላክን አቃቤ መንበር ናገርና ኤርትራ ዘግራ ጥራን ዘላታን ከአህዳና ጎይታ ሰዲቃን ጳጳሳት ኤጲስቆጶሳት ተቀሳውስት ዲያቆናት አረብ ዝምዝም አደላግልን ለዳጠዋን ዘብለ ዘፍለማት ሰውት አንስታሩ ህፃናት አቅስ ቤተክርስቲያን ቆመው ሁሉ ተማዘገብ ክርስቶስ አጣይቆ ጎይታ ሁሉ ሃይማኖት ሰደብ ሞቱ አባታና አዋታና አጣጡ ኩሮ ነፍሶም አብርሃም ይስሐቅ ያዕቆብ ሶሎሞን አራያ ስላሴ ወለት ኢየሱስ አናም ወቁል ብለን መርገብ እና ወይታ ሐስራም አሉ ጋጣና ወደ ፕሮሰስ ካድ ወደ ማለት ተራና ወይታ ኃይል ሷል ታይመራና ወልቻ ወንዳ በስታ ካይሳብ ተላል በስማራና ወይታ በርካት ቤት ጋር ተቀምጥ ማበና ሰላም ሁሉ ቅዱሳን ሰማዕታት አሁን ሰማዕታት መጽሐፈ ወጻፈና ወይታና ኢየሱስ ክርስቶስ ሙስሊም በስኩት ምስጋና ስታንጉ ዘለቃሉ ቅዱሳን ተላል ማለት አሜን ነጽር አብሳት አራብ ወርዶ አልወ
መሐረነ ክርስቶስ እግዚኦ ተንሱ ለጸሎት
በስጋው ቅዱስ ይበዝ መስቀል ይበዛ መስቀል ቅዱስ ዘተወርቆ ለመላእክት ዚያን ዘንድ ብሎ ተወርቆ ስጋው ቅዱስ በስርዓት ለስጋ ዘሆን ምስሌው አሐዱ አሐዱ አካል ወውእቱ ብፁዕ እምዝንቱ ኩሉ በመለኮት ዘኢይትረከብ ሀመ ከመ ሰብእ ዘኢሀም በመለኮት እስመ ውእቱ እግዚአብሔር ወወልደ እግዚአብሔር ወኢንፈልጦ ዘከመ ዝንቱ ካልእ ጸላኢ ለዮን ርጉም ዘተሃበለ ወፈለጦ ዘኢይጸልጥ ወይቤት የእቱ ህላዌ ወክልኤቱ ስምረት ወክልኤቱ ብቃት ወክልኤቱ ምግባር ለአሐዱ ክርስቶስ ይቤዝኩ ረሲ ከመ አሐዱ እምክልኤቱ ህላዌ ዘውእቱ ዘመለኮት ይገብር ኩሎ ግብረ ዘመለኮት ዘውእቱ ፈውሰ ድውያን አንጽሖ እንዘ ለምጽ አርዮ እውራን አርዮ መጻጓዕን ወአንካሳን ለሐዊር ወአንጽሖ ሙታን ወመውታን ወምግባራት ሉላት ይረስዮም ለመለከት ወለዘይትሃብ ምግባር ይረስዮም ለትስብእት ዘውእቱ ረሃብ ወጽም ወድካም ሐዊረ ፍኖት ወጽንዓ ወጽፍዓት ወእምዕዳ ወዓሊት ወተቀንዎ ሊበጸ መስቀል ወመዊት ዘሙሉእ ብርሃኒት ዘንተ ኩሎ ይቤዝኩ ረሲት ወረዶም ለዮን አላዊ ከመ ዘተስብእት ውእቱ ወፈለጠ ዘመለኮት እምተስብእት ወረሰየ ዘይትሊዓል ለመለኮቱ ዘይትሃብ ለትስብእት የቢያርቦ ምክንያቱ ምግባራት ወክልኤቱ ህላዌያት ወእንተ ይቤ አሐዱ አካል ወበዝንቱ ፈቃድ ርጉም ይህባ ርእሳት ወበሌሊቱ አሐዱ አካል በከመ ገብረ አብጉሩ ጳውሎስ ሰምሳቲ ምስለ ቅዱስ ዲዮናስዮስ ዘከመ ዝንቱ የብስመ ዝንቱ እምነት ውእቱ ዝርኩ ርጉም ሰበጎሳ ውእቱ ነገረ ዲያብሎስ አቡሁ ይቤለው ዝኩ ርኩስ ለቅዱስ ዲዮናስዮስ ከመ ውእቱ ይብል ወቱ ለእግዚአብሔር ቃል ክልኤቱ ህላዌያት ወክልኤቱ ምግባራት ወክልኤቱ ፈቃድ እንዘ አሐዱ አካል ወአብአ ዝኩ ርኩስ ዘንተ አሐደ አካለ ከመ ያስሕት ማያሉ ሰበ ተዘከረ አሐደ አካለ ወባሕቱ ዝንቱ ሰብ ዋኢ በህሊናው ቅዱስ ዲዮናስዮስ ነገረ ሃይማኖቶ ዘይብል በቃል ልዑል ይገድለወነ ከመ ንእመን በቃለ እግዚአብሔር ወወልድ ዋሕድ እግዚአብሔር አብ ዘይትቀርበ እግዚአብሔር በመለኮት ወውእቱ ይርአየነ በትስብእት ዘተወቆተ እምኃጢአት አሐዱ ይገሥ ወአሐዱ ህላዌ ዘእግዚአብሔር ቃል ዘኮነ ሥጋ ወውእቱ ሥጋ ዘወቱ ነፍስ ወልቦና ነፍስ ነባቢት ወለባዊት ወነፍስ ፍጹም በትስብእት ዘመልአካን በረስዮ አሐደ ምስሌሁ ወየትውሳ አሐዱ ቅድመ ይሰብከ ወአዲመ አሐዱ እንድኅረ ተሰገወ ወገብረ ተአምራተ ሉላተ በስልጣኑ መለኮታዊ ወተወከ ማኅደረ ሥጋ ዘረስዮ አሐደ ምስሌሁ በእንተ ዝንቱ ገብረ ተአምራተ ወኮነ ውእቱ ከመ አሐዱ ነቢያት እለ ሆሙ ሰልምኮ ሰብአ ምትሃት መነናውያን ወአውጣኪያውያን ወአሐዱ እምኔሆሙ ዮልያኖስ ፈሪሳዊ ዘይቤ ከመ እግዚአብሔር ቃል ያመ በሥጋው እምቅድመ ስቅለት አኮ ውእቱ ከመ አሐዱ እልክቱ ቅዱሳን ነቢያት ዘይቤ ለእለ ነፍስ በስመ እግዚአብሔር ንጹሕ ወአዲ ለእለ ይብሉ እምነሰት አወፃነ ፈንወነ ንብአ ውስተ አሕያው ይቤሎም በስመ እግዚአብሔር ሁሉ አላ ከመ ውእቱ እግዚአ ኩሉ ይቤሎም ሁሉ ወብዙ ተአምራተ ገብረ ከመዝ በስልጣኑ መለኮታዊ ወአዲ እመ ታወከ ማተ እንተ ምልዕተ መድኃኒተ ኢያንጐርጐረ ወኢተቈጣ ከመ እልክቱ እለ ኀደረ እግዚአብሔር ውስቴቶሙ በእንተ ከመ ውእቱ እግዚአብሔር እግዚአ ኩሉ ወኢረከበ ዕለተ ወያሃመየ ከመ ነቢይ አቢይ ኤርምያስ እስመ ሶበ አኀዘ ወአእመረ ሕማማተ ወዘኢረክቦሙ ለእጓለ እመሕያው ወረገመ ወተቈጣ ላዕለ ሕዝብ ኃጥኣን ወኢዘከመ ነቢይ ኤልያስ ነአቢይ እስመ ሶበ ተቀነ ቅንዓተ ለእግዚአብሔር ወርየ ከመ ኩሉ አማሰነ ብሎ እግዚአብሔር ወአእመረ ከመ ምሕረት እግዚአብሔር ህሉው ውስቴቱ ወዘነበ ይገብር ሎቱ እግዚአብሔር ሰአለ ከመ ኢይዝን ዝናም ውስተ ምድር ወሀለየ ነቢይ ቅዱስ ከመ በዝንቱ ይነስኡ ወይድህኑ
وأنت أساس እግዚአብሔር የእግዚአብሔር የእንትን መገዛ የእግዚአብሔር ይቁ ሰናይ ወላዲተ ለቃል አሰው ይቤት እኮ ቃለ ጊዮን አሁን ነሰቱ መስዋዕከ ወቀተም ያዲከ ወይታረ ዘረባሂሌ ወናሁ ያስሱ ወለነሱ ነገር ወነገርኒ ዘነበሆነ ቢጽ እቱ እስመ መቆት መዋዕል ለኩሉ ቅዱስ ይሳመኝ እግዚአብሔር ወለተ ነበር ቃል እግዚአብሔር ሰለቶም ያልዛቤር ወቀተለቶም ከበይሉ ቃል እግዚአብሔር ወለንተ ዝኮነ ነቢይ ቅዱስ ይበቱ ይቃው ደሞ ከመአሩን የም ወይሉ ብዙ አድዮ መስቀል ሐዲስ ይበረምዝ ዘሃለው ኢየሩሳሌም ሰማይ ወይነስ አዲለ ዘገበ ነቢያት እንደተቀበሉ ስለዚ ወዳይ ሞይሳ በእግዚአብሔር ሄር ከመሪው ኩርቱ በተሰናይ እንደተካውን ባይር ነው አላ አስመሮ ነቢይ ቅዱስ እንዘ ይብል በአግበር ከማከ ያዋን ወሚቱ ይተክል ምስለ ከመተግዘ ባልባቢው ለአይሁድ ወላ እስራኤል وبعضهم لكم يدلوك أسكنا كأوهم بيتا سمع يزيري بسنتو جزء زبك سار لازم وعال وعبيد كونان يسمع بالحريم وعال وكاول سمع لكل كأنهم يتركهم لأنت زي كون ساركان والعدان صلاتهم وبركتهم الأجلوم من عن يجبرهم سلاكلهم سلاكلهم على العالم ወበንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
Yeah.
Shivaji
እግዚኦ
ከመዘግበት ነፍስነን ጸቃከ ልበን ሱፍት ለነ ከመዘፈ ብየን ለቡ ለሄ ወለመፍቀረ ሰብ አምላክነ ስመራ በነፍሰዚ አነ ወህሊና ንጹ ዘይጸነን ጸጎነ ዘተሞተነ ዚአከ ስጋ በእንቲአከ ደም ንሕና አግብርቲከ ትሑታን እስመ መንግሥተ ዚአከ እግዚኦ ብሩክ ወስቡሕ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ሞዛኒማ ክልዋንቀ ክማኒፈውሱ እግዚአብሔር ነፍስ ገብረ እግዚአብሔር አርአያ ሥላሴ ሰሎሞን ወልደ ኢየሱስ ወኩሎም ፍጹማን ማለት ተወልደ እግዚአብሔር በረከቱ አብን ስለ ሃይማኖት ክልል እግዚአብሔር አቡነ ዘበሰማያት
አድኅኖ አርሴክሙ ቅድመ እግዚአብሔር አምላክነ በደገሩጋ ከመ ይባርክ ማዘር ለነገረ ሰው ለማፋን ለህዝብ ቅዱስ ወለህዝብ መንሱ ለመጻይኩሙ ለተለይሙ ለተከማይኩ ለእግዚአብሔር በላይኩም ስብሐት ቅዱስ ወለሰተይኩም ወልቦኩ ለእግዚእነ አምላክ መድኃኒነ ኢየሱስ ክርስቶስ ይስረይ ለኩም ኃጢአትኩም ሜይ ባይምሮ አውደ ያይምሮ በዛለፈ ይማርኩ ዘጽይቆኩ እንተ ስጋው ስለ መለኮት ወንተ ደግሞ ደም ሕግ ወሥርዓት ወልደ እግዚአብሔር ጻወት ወልደ ማርያም እትንት ለዓለም ዓለም እግዚኦ መሐረነ ወአሰት ወወልደ እግዝእትነ ማርያም ወአሰት ጊዜ ምስለ
አጋቢጦስ ኤጲስቆጶስ አቡነ ማርያም ለደቂቀ ለዲዮቅልጥያኖስ ወቅልጥያኖስ ነገሥት ከሃዲያን ዋሎስ ቅዱስ ቆርኔሌዎስ ወመሃልወት ትምህርተ ቤተክርስቲያን ወተስታይመ ዲያቆነ ወእምድኅረ ዘኀደጎሙ ለአበው ለአበዊሁ ወለውስተ ደብሮተ ለቆሙ ለአረጋውያን ወለቅዱሳን ቅዱሳን እለ ውስተ ደብረ ወተምህረ እምኔሆሙ አምልኮ ሰናይ ወተጸምዶ ወተጋድሎ ወኮነ እንዘ ይትለአኮሙ ይጻውም ወይጸልይ ወይጠግብ ወይሰግድ ወእዝረ ዘንተ ዘእንበለ ስርዓት ወኮነ ይሴሰይ አሰረ ተርሙስ ሁሉ አሚሮ ወይጸውም ምጽዋዕ እስከ ምሴቶ ሰበ መከረ ይጋደል ምስልዋም ነበረ እስከ ዓመተ እንዘ ይጋደል ወይነውም ወኮነ ኃይሉ ይትወሰግ ወይሰግድ ወይተጋድሎ ወይትለአኮሙ ማኅበረ መነኮሳት ወይሰምዮሙ አጋዕዝቲሁ ወፈጸመ ኩሎ ትሩፋተ ጽድቅ ወገብረ እግዚአብሔር በደቡብ ተአምራት ወመንክራት አበይተ እምኔሆሙ አሐደው ወወሳት አሐቲ ወለት እምደዊሃ እምድኅረ ነበረት ደዊ ብዙኃ አዝማነ ወኮነት ይርእሰ ከመ ዕፅ እምጽንዐ ደዊሃ ወኢተክህሎሙ ለጠቢባን ከመ ይፈውስዋ ወካዕበ ተቀተሎሙ ለከይሲ በጸረቱ ዘአትሆሙ ለብዙኃን ሰብእ ወሰደደ ሕማመ እምላዕለ ሰብእ ወእንስሳ ወተሰምዐ ዜናሁ ወተጋድሎቱ ወተጸውለቱ ወትሩፋቲሁ ወጽድቁ ኃይለ ሥጋሁ ወፈነወ ሀብተ ወኮኑ ዘስሙ ልኪንዮስ ወነጽኦ ዘእንበለ ፈቃዱ በኩል ወረስዮ
ሊቀ ሐራን ኃይለ ሠራዊቱ ውእቱ ዘኢሃደገ ተጋድሎተ ኢጾመ ወኢጸለተ አላ ኮነ ይቤስር ጋቤረ ትሩፋት ወጽድቆ ይነበረ በአብዘበረ ህዳር መዋዕል ወአጥፎ እግዚአብሔር ለዲዮቅልጥያኖስ ከሃዲ ወነግሠ ኢየንቲሆ ቆንስጠንጢኖስ ጻድቆ ምክረ እግዚአብሔር በፈቃደ እግዚእነ ኢየሱስ ክርስቶስ ኮነ ዝንቱ ቅዱስ የአዝ ምክንያት የሳሙ ሰሃራ ወእንት እይንት ወተዘነ ላዕለ ወሬዛ መንፈስ ቅዱስ ኮነ ንጉሠ ያበቅሮ በልባለ ወሰና ያርአዮ ወኮነ ውእቱ ሰይጣን ይፌንኖ ወያኬልሆ መዓልተ ወሌሊተ ወሰወሪ አሐዱ መሐራ ዘኮነ የአእምሮ ለቅዱስ ወይቤልኦ ወሬዛ እመሰተራዳኢከ አጋቢጦስ ተረዳአከ አጋቢጦስ እንበ ወሰከ እንተ ቤከ ወይቤለ ንጉሥ ቦኑ ዘይብል በስራ ዘሃራ ከመ ይክፈል ዘንተ መንክረ ወነገሮ ኩሎ ገድሎ ወጽድቆ ወአዘዘ ያብስሙ ሀቢሁ ወሰበሳ ጸለየ ላዕሌሁ ለውእቱ ወሬዛ ወአተወ በትምህርተ መስቀል ክብሩ አህየዎ ወተነሳ ንጉሥ ተድፋለ ወአክብሮ ለዝንቱ አባ አጋቢጦስ ክብረ አብየ ወይቤሎ ንጉሥ ተመነ እምኔ ዘተዘክር ወአነ እፈጽም ለከ ወይቤሎ ሰአለኒ እምግብረ ሲመተ ሐራ ወአደጎ ወተበይጠ ሐራ ተቀራኒ በቃኑ ወነበረ ባሕቲቶ እንዘ ይጋደል በጋደል ቀዲሙ ብዙኃ ዓመታተ ወአሐዱ ኤጲስቆጶስ ዘኢትሃገር ወሰሞ ቀሲሰ ወሰዋዕረ ውእቱ ኤጲስቆጶስ አልቦ ሕዝብ ለሊቃነ ጳጳሳት ከመ ይሲም ሎሙ አጋቢጦስ ቅዱስ ወእግዚአብሔር ሎሙ ሰበተ ሰይመ አቀቦሙ ለመርየተ ክርስቶስ በሰናይት አቅቦ ወአቡ እግዚአብሔር ጸጋ ትንቢት ወገብረ ተአምራት ወመንክራተ ብዙኃት ወኮነ ይገሥጾሙ ለካህናት ሀዲገ ትምህርት ለሕዝብ ወይገሥጾሙ ለኃጥአን በእንተ ዘይገብሩ ኃጢአተ በህቡዕ ወያድኅቆሙ ቤተ መቅደስ እስከ አመ ይነስሑ ወተረከጹ በበገሉ ከመ ውእቱ ገብረ ወሰለስተ ተአምራተ አሐደ አቅመ ፈለገ ዘይውህድ ወሜቆ በመስቀሉ ሀበ ካልእ ፍኖት ወካልኡ ከሰንት አይንቱ ለአሐዱ እጉል ወሳልሱ አንጽሐ እለ ለብሶ ፈወሰ ድውያነ ወአብጽሐ አጋንንተ በረከቱ አብ ምስለ ለዓለመ ዓለም። ሰላም ለአጋቢጦስ ለንዋምሃኬ ዘጐየዮ ምስለ ቀረብተ ተርሙስ ሀበደ እንዘ ይረስይ ሲሳዮ ነጺሮ ንጉሥ እስከ ለአበዮ ጸገዎ ፈውሰ ለዘጋኔን አልወዮ ወለዘለምጽ ብዙኃ ረሰዮ ወበዛቲ ዕለት ተስካሮሙ ለክልኤትዮን ዘኮነ ሰማዕት በሀገረ ጋዛ ወቅዱስ ሚናስ ሀገረ ቆጵሮስ በረከቶም ይሃሉ ምስለ ለዓለመ ዓለም። ሰላም ለሚናስ ጽድቀ ቆጵሮስ ወሬዛ ወለጢሞቴዎስ አዲ ዘሀገረ ጋዛ ትኩላን እፀው ለማየ ሃይማኖት ሀበ ውሕዛ ይለውዩ በአይናፍየ ይደዩ በአይናፍየ እንጸናሆም መዓዛ ለዚአተ ጌጋይ እስም ዚያለስ ህንዛም በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወሐሙስ ለየካቲት ዕለት ኮነ ሰማዕት ቅዱስ አውሳብዮስ ወፊሊሞና ወሐቲት እንተ ስማ ሉስያ። ወዛቲ ዕለት ኮኑ ሰማዕት ቶና ዲያቆን ዘመሀገረ ሮሜ ወሚናስ ዘሀገረ ቁሳ ወአልማዲዮስ ዘመሀገረ ጋዛ በረከቶም ታሉ ምስለ ለዓለመ ዓለም። ወዛቲ ዕለት ተስካሮሙ ለዳማይልናስ ሰማዕት ወጊኖስ በረከቶሙ ታሉ ምስለ ለዓለመ ዓለም። ወበዛቲ ዕለት ኮነ ስማ ቅዱስ እንጦንስ ሐዲስ ዘውእቱ ረቡዕ። ወበዛቲ ዕለት አይረፈ ቅዱስ አቡሁና ወዝንቱ ቅዱስ ኮነ እምሰዋግብት ዘአቅረቡ ማሕሌታ ዘኪርየ አእላፍ እለ ተሰብኩ ዘልፈ ለእንዳነብ ተወከፍ ዘርየቴ መጽሐፈ እንተ ረሰይከ እግዚኦ ጸሪቀ መበለት ውክፈ እምላቡ ቡላን ዘተርፈ ነቢያት ቅዱሳን ሐዋርያት ሰባክያን ሰማዕታት ጻድቃን ደናግል አዲ ወመነኮሳት የራን ባርኮ ባርኩ በዛቲ ቃል ስጋደጋው ስልጣን ለዘጻፎ በክርስቶስ ወደዛ ጻፎ ወደዛ ነው ወደዛ ተርጓሙ በልሳን ሐዲስ ወደዛ ሰማ ቃል በዘመንፈስ ለቀረሙ ማርያም አራቅተ ሁሉ ባይ ሰውረ ማለት ኢየሱስ ክርስቶስ ሰላም ለክሙ ጻድቃን በሰማይ እና የነፍቁ በዛቲ ዕለት ማና ዓለማት ንጉሳ ቅዱሳት በንሳት ያን የንሳሞ ሰላም ለክሙ ጻድቃን ዕለት ሁሉ ሩራን ባስናፍቁ ቅዱሳን ሰማይ ወሙት ኃይለ ሥላሴ አንተሙ እስኩረዳ ዘጥሞ ተባለ ሙ ተማይሰን ለክርስቶስ ስጋው ወደሙ በረከቱም ለአብ ሃይማኖት ስለለ እግዚአብሔር ሙሮሳን ሁሉዋን ቅማን ጎስ እግዚአብሔር ለእግዚአብሔር ሰለሞን አራያ ሱላሶ
وكلهم صفوان يا رسول الله أبونا درسنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት የተልእኮ ምስጢር ነጥቡ አኀው ዲያቆናት መዘምራን አቦታት አዴታት ኩልኩም ሰማያዊ ጸጋ ዘመጻኹም እግዚአብሔር ከመይ ሓሊልኩም እግዚአብሔር ይመስገን። ይኹን እግዚአብሔር ይመስገን። አሜን። ለባህሪ እግዚአብሔር አምላክና በአና ብርሃን ጸበረ ተመስገን ይሁን። ተሪፍና ዘለገ ሕጂ መዝሙር ህፃናትን ትምህርተ ወንጌልን ደቅና እንዳኣተው ከለዉ ታና ኩሉ ግዜ መዝሙር እናንብብ ክብል በምንተ ስላሴ ሓፊልና ኩልና ብሓባር ንዘምር ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወወልድ ወመንፈስ ቅዱስ አሐዱ አምላክ አሜን። ንሕና ህፃናት ንዝምርና
ለእስራት እግዚአብሔር ይቀንልና አሜን። ዝማሬ መልአክ ይስማዓልና ለከና ዝማሬ መልአክ ይስማዓልና አሜን። ዝማሬ መልአክ ይስማዓልና ለነፍስ ሆነ ፈዘን ተቆረን ለአብረን አሰላም ተዋደና ሲዘሪና ለንደንቲ ናይቲ ወጥይ አሁን ሀብሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላክ አበዊነ በዛብጽሐነስ ግዛት ይሳል ሎን እግዚአብሔር አምላክና ነዛ ሰዓት እዚያን ነዛ ጊዜ እዚያን ነዛ ሰዓት ዕለት እዚያን አጥወትና ወስፎ ስለዝሃለናን ኣብ ቅዱስ ቤቱ ቅዱስ ቃላቱ ሰግደ ስለዝተቐደልናን ዝኸበረን ዝተመስገነን ይሁን። ኣበው ኣይት እግዚአብሔር ካህናት ኣሃው ዲያቆናት መዘምራት ዓበይቲ ኣቦታት ኣዴታት ንኣሽቱ ህፃናት እግዚአብሔር አምላክ ዘፍቅረናን ስና ዝሓለፈናን ቀልቡን ሁሉ ዝሃበና እስካብ ቅዱስሁ ከመይ ሓዲርኩም ከመይ ቀኒኹም ከመይ መፂኹም አሜን። ስሙ ዘለዓለም ዝኸበረን ዝተመስገነን ይሁን። ሕራይ ስለ ቃሉ እግዚአብሔር አምላክ ባዕሉ ዝምህር ዝግስፅ ንሱ እሞ ነቲ ቅዱስ ቃላቱ ሰሚዕና ህይወትና ክንቅይር ንህይወትና ዝኸውን ተረክበና ቅዱስ ቃል ይሁን። ሕራይ ሎማዓንቲ ዝመሃሃረሉ ቃል እግዚአብሔር ካብዚ ሎማዓንቲ ዝተነበበ ወንጌል ዮሃንስ ምዕራፍ 4 ዝወፅእ ቃል ክንመሃር ኢና። ሓንቲ ንኣርእስቲ ዝኸውን ቃል ንምውሳድ ብሰማርያ ኣቢሉ ክሓልፍ ከዓ ግዲ ኮኖ ዝብል ቃል ብሓንሳእ እስክንበል ብሰማርያ ኣቢሉ ክሓልፍ ከዓ ግዲ ኮኖ እግዚአብሔር አምላክ ብሂወትና ክሓልፍ ግዲ ይኮኖ። ሕራይ እቲ ወንጌል ስጋዓት ወደ 5 ዘሎ ከምብበየ እቲ ሎማዓንቲ ዝተነበበ ወንጌል ግን ወንጌል ዮሃንስ ምዕራፍ 4 ካብ 1 ክሳብ 28 ነይሩ። ናይ ዕለት መግብና ስለዝኮነ ኣብ ገዛ ከይድና ተለብናይካ ዝበለፀ ማለት እዩ። ኩሉ ሻዕ ክንፅሊ ከለና ኣብ ኣቡነ ዘበሰማያት እንታይ ኢና ንብል? ናይ ዕለት እንጀራና ሎሚ ሃበና። ናይ ዕለት እንጀራ ተቀዳማይ ትርጉሙ ብጥሪኡ ናይ ዕለት እንጀራ መግቢ ስጋና ዝኸውን ማለት እዩ። ተኻልኣይን ዓብዪ ምስጢሩ ናይ ዕለት እንጀራ ማለት ቃል እግዚአብሔር እቲ ኣብ መዓልቱ ዝንበብ ወንጌል ናይ ዕለት እንጀራ ናሱ እዩ። እቲ ፍፃሜ ድማ ናይ ዕለት እንጀራ ዝተባሃለ ቅዱስ ስሙን ክቡር ደሙን ናይ መድሃኒዓለም ስለዝኾነ ስሙን ደሙን ተዘይበቃዕና ነዚ ወንጌል እዚ ከም ናይ ዕለት እንጀራ ኮይኑ ከገልግለና እግዚአብሔር ስለዝሃለና ኣብ ገዛ ከይድና ነዚ ናይ ዕለት ወንጌል እዚ ክነንብቦ ግዴታና እዩ ማለት እዩ። እግዚአብሔር አምላክ ሰሚዕናና እንዲብናን ናይ ዕለት እንጀራ ንኾኑና ቅዱስ ቃል ይሁን። ሕራይ ስጋዕ ፍቅሪ 5 ዘለዎ ከምብበየ ከም ፍቃድ እግዚአብሔር ኢየሱስን ሓንቲ ሳምራዊት ሰበይቲ ይብል። ጎይታ ኢየሱስ ከዓ ካብ ናይ ዮሃንስ ገርዙ ደቂ መዛሙርቲ ከም ዝገበረን ከም ዘጥመቐን እቶም ፈሪሳውያን ምስምዖም ፈለጠ። ግና ከደቂ መዛሙርቲ ደኣ እምበር ኢየሱስ ባዕሉስ ኣየጥመቐን። እዚ ምስ ፈለጠ ከዓ ምድሪ ውላ ሓሊጉ ናብ ገሊላ ተመልሰ። ብሰማርያ ኣቢሉ ክሓልፍ ከዓ ግዲ ኾኖ። ስለዚ እውን ናብ ጥቓታ ያዕቆብ ንዮሴፍ ወዱ ዝሃቦ ምድሪ ሲካር ዘላ ሲካር ትበሃል ከተማ ሰማርያ መፀ ይብል። ስለቃሉ እግዚአብሔር አምላክና ዝኸበረ ዝተመስገነ ይሁን። ጎይታናን መድሓኒናን ኢየሱስ ክርስቶስ ኣብ መዋእለ ህይወቱ ኣብ መዋእለ ስብከቱ ኣብዚ ምድሪ ኣብ ዝመላለሰሉ ዝነበረ ነገራት ብዙሕ ትርጉሙ ታሪክ ናብ ተሪኢናዮ። ጎይታናን መድሓኒናን ኢየሱስ ክርስቶስ ናብቶም ቆሲሎም ናብቶም ተሳቂዮም ናብቶም ሕማምን ቃንዛን ዝነበሮም ሰባት ብብዙሕ ከይድ ከሎ ኢና ንሪኦም። ስለዚ ኣብዚ ቦታ ኣብዚ ፅሑፍ እዚ ኣብዚ መፅሓፍ እዚ ንሪኣ ሓንቲ ሰበይቲ ድማኒ ቁስሊ ዝነበራ ኣዝዩ ናብ ሰብ ንከይትቀርብ ዝገብራ ዝነበረ ጉርቱዕ ቁስሊ ነይርዋ። ነዚ ቁስሊ ናይ እዚኣ ሰበይቲ እዚኣ ርኢ ጎይታናን መድሓኒናን ኢየሱስ ክርስቶስ ካብ ገሊላ ካብ ይሁዳ ናብ ምድሪ ገሊላ ክኸይድ ከሎ ግን ብሰማርያ ኣቢሉ ክሓልፍ ግዲ ኮይንዎ። ግዲ ዝኾነ ነገር ከዓ ናይዛ ሰበይቲ እዚኣ ህይወት ናይዛ ሰበይቲ እዚኣ ነብሲ ንምድሓን ይገይሩ ማለት እዩ።
መልክዓ ምድሪ ወይ ከላይ መልክዓ ቅርፂ ናይ እስራኤል እንድሕተሪና ላዕለዋይ ኣካል ናይ እስራኤል ገሊላ ተባሂሉ ይፅዋዕ፣ ታሕተዋይ ከዓኒ ይሁዳ ተባሂሉ ይፅዋዕ፣ እቲ ማእኸላይ ድማ ሰማርያ ተባሂሉ ይፅዋዕ። ስለዚ ብመልክዓ ምድሪ እንድሕተሪና ግድን ናብ ይሁዳ ካብ ገሊላ ክትከድ ከለካ ሰማርያ ሰንጢቕካ ኢኻ ትኸይድ። ስለዚ ጎይታናን መድሓኒና ኢየሱስ ክርስቶስ ግን ግድን ዝገበሮ ንሰማርያ ክረግዝ ግን ናይዛ ሰበይቲ እዚኣ ሂወት እዩ ማለት እዩ። ነዛ ዛ ሰበይቲ እዚኣ ንምሃሮ ነገራት ክህሉ ስለዝኽእል እግዚአብሔር አምላክና ልቦናና ከቢድና ወሰና ፍቀደና። ጎይታናን መድሓኒና ኢየሱስ ክርስቶስ ናብዛ ሰማርያ ትበሃል ዓዲ ቅድሚ ምእታው እነሆ አይሁዳውያን ብዳርባ እምንቆትሎ ፈሪሳውያን ብዳርባ እምንቆትሎ ብዙሓት ደቂ መዛሙርቲ ከምዝገበረ ከምዘጥምቆን ከምዝመሃረን ስለዝሰምዑ በዚ ቀሊሎም እንታይ ገይሮም ሕሉፍ ሓሊፎም ካብ ፈሪሳውያን ደቂ መዛሙርት ናይ ዮሃንስን ከሲሶሞ ነይሮም። ናብ ዮሃንስ ከይዶም እንታይ ኢሎሞ ንሞት እስኻ ዘጥመቕካዮ ዝመስከርካሉ ሲ የጥምቆም ብዙሓት ደቂ መዛሙርትን ከዓ ይገብሩ ኣሎ ቀሊኦም። ስለዚ ዮሃንስ ልዕሊ ኢየሱስ ክርስቶስ ዲሮም ስለዝሓስቦ ዝነበቶም ደቂ መዛሙርቱ እንሆ ዮሃንስ መምህርና ክርስሳዕ ናይ ኢየሱስ ክርስቶስ ደቂ መዛሙርት ይበዝሑ ኣለዉ ኢሎም ናብ ዮሃንስ ከይዶም ከሲሶም። ዮሃንስ ግን እሙን ኣገልጋሊ ናይ ኢየሱስ ክርስቶስ ስለዝነበረ እንታይ እዩ እንሆ ኣነ ኢየሱስ ክርስቶስ ከም ዘይኮንኩ ነጊረኩም ነይረ። እንሆ መርዓዊ እቲ መርዓዊ ዓርኪ መርዓዊ ብመርዓዊ ይሕጎስ እምበር ኣነ መርዓዊ ከም ዘይኮንኩ ነጊረኩም። ስለዚ ዓርኪ መርዓዊ ንመርዓዊ ዳ የገልግል እምበር ናይ መርዓዊ ስራሕ ይሰርሕ እዩ። ሓደ መርዓዊ ዓርኪ መርዓዊ ናይ መርዓዊ እንታይ ዝገብር የገልግሎ የለኣኾ ሓቀይ እምበር ናብ ሰበይቲ ይቀርብ እዩ። ስለዚ ኣነ ድማ ናይ ኢየሱስ ክርስቶስ ተለኣኺ ደኣ ናቱ ስራሕ ክሰርሕ ዝኽእል ኣይኮንኩን ነጊረኩም እየ። ስለዚ ሓጎሰይ በዚ ተፈፀመ ናተይ ነገር ኣብቂዐ እዩ። እቲ ኣነ ዝግበርኮ ምልእኽተይ ወዲየ ሕጂ ካብዚ ሕጂ ግዜ ግን ናቱ ስራሕ ሂዱ ኣነ ናቱ መንገዲ ፀራጊ እየ ነይረ ኢሉ ነቶም ደቂ መዛሙርቱ ገሲፅዎም ነይሩ ማለት እዩ። ነዚ ትሑት መምህር ስለዝነበረ ዮሃንስ ነዚ ጎይታናን መድሓኒናን ኢየሱስ ክርስቶስ እንታይ ገይሩ ካብ ገፅ ፈሪሳውያን እሊ ምባል ግድን እዩ ማለት እዩ። ምስ ሰባት ክንበኣስ ከለና ምስ ሰባት ክንባራረ ከለና እውን እንታይ ይበሃል እዩ ዝሕል ስጋዕ ዝብል ዝንሕ ስጋዕ ዝብል እንታይ ይበል ገፅካ ካብኡ ርሓቕ ይበሃል እዩ። ስለዚ ካብቲ እቶም ሕማቕ ዝሓስቡ ኣብ ልዕሊኻ እሊ ምስ ትብል እቶም ሰባት ክስዕዎን ነቲ ነገራት ክገድፍዎ ንኽእሉ ስለ ዝኾኑ ማለት እዩ። ስለዚ ኢየሱስ ክርስቶስ ድማ ካብ ፈሪሳውያን ርሒቑ ናበይ ክኸይድ መሪፁ ናብ ይሁዳ ናብ ታሕታይ ይሁዳ ከይድ ሓሲቡ ማለት እዩ። ኣብ መንገዲ ሕጂ ናብ ሰማርያ ከላግስ ናይ ግዴታ ኮይኑዎ ማለት እዩ። ሰማርያ ትበሃል ሃገር ቅድመ ታሪክ እንድሕር ዳ ተሪእናዮ ኣብ ኦሪት ተሪእና ሰማርያ ትበሃል ሃገር እስራኤላውያን ንባቢሎን ተማሪኾም ነይሮም ብሓፂር ታሪክ ማለት እዩ። ንባቢሎን ተማሪኾም 70 ዓመት ከይዶም ነይሮም። ኤርምያስ ዝበሃል ነቢ እንሆ ኣብ ቅድሚ እግዚኣብሔር ክፍኣትኩምን ሓጢኣትኩም በዚሕ ኣሎ ተነስሒሉ ብዙሕ ግዜ ከሲሶም ኣብዮሞ ኣርዑት ብዕንጨት ተሰርሐ ተሰኪሙ መፂኦም ኣብዮሞ ብሓፂን ተሰርሐ ከምዚ ምኽባሩ መከራ ክመፀኩም ኢሉ ገሲሶም ኣብዮሞ። ድሕሪ ግን ንጉስ ናይ ስመናሰር ናይ ባቢሎን ንጉስ መፂ እንታይ ገይሮም ንጉሙሎም እስራኤላውያን መቕደስ ኣፍሪሱ ነታ ምድሪ ሓመድ ቀይሩ ዝዝመት ዘሚቱ ዝቕተል ቀቲሉ እስራኤላውያን ጉሙሎም ሒዝዎም ናበይ ከይዱ ንባቢሎን ኣውሪድዎም ናብ ምርኮ ውሪድዎም ማለት እዩ። ካብዞም እስራኤላውያን እዚኣቶም ግን ክልተ ሰባት ይታርየነ ሙስ እናሃለ ኢየሩሳሌም ናበሉ ዝፅልዩ ሰባት ነይሮም። እንሆ ጥፍኣት መከራ ናይ ኢየሩሳሌም ኣይተርእየና እናበሉ መዓልትን ለይትን ዝፅልዩ ደቂ መዛሙርት ናይ ኤርምያስ ኣቤሜሌክን ባሮክን ዝበሃሉ ነይሮም። ኩልና ክንፅልዮ ዝግባአና ፀሎት እዩ። ስለ ሃገርና፣ ስለ ቤተክርስትያንና፣ ስለ ሂወትና ብኩልና ክንፅልዮ ዝግባአና ይታርየነ መከራ ናይ ነብሰይ፣ መከራ ናይ ቤተክርስትያንና፣ መከራ ናይ ሃገርና፣ ጥፍኣት ናይ ሃገርና ኣይተርእየና ኢልና ክንፅሊ ከም ዝግባአና ዝገብሩ ሰባት እዮም እዚኣቶም። ነዚ እግዚኣብሔርካ ፀሎቶም ሰሚዕዎም የኤርምያስ እንታይ ኢልዎ እንሆ ባሮክ መቃብር ናይ ቅዱሳን ናይ በዓል ዳዊት፣ ናይ በዓል ሰሎሞን፣ ናይ በዓል ሕዝቅያስ ክሕልኹ ስለዶ ኢልዎ ንኣቤሜሌክ ድማኒ ሕሙማን ንፍውሰሉ ቆፅሊ በለስ ኣምፂት ካልኣ ኮይልዎ ደቂ ሓንቲ እግዚኣብሔር ዝገበሮ ዝበሎ ድማኒ ንኣቤሜሌክ መቃብር ሓሉ ይሰዲድዎ ባሮክ ማለት እየ። ንኣቤሜሌክ ግን ንሕሙማት ንቐብኣሉ ቆፅሊ በለስ ኪዳ ምፅኢሉ ምስላ ሰለሎ ቀትሪ ፀሓይ ስለ ዝነበረ ቆፅሊ በለስ ቀንጢቡ ኣብታ መሶ ምስ እተዋ ድቃስ መፂዎ ሓንሳ ክዕርፍ ኢሉ ምስ ደቀሰ ክንደይ ዓመት ሓሊፉ 66 ዓመት ሓሊፉ። እሷን ዓዲሸለ ዓመት ግን ከም ቅፅበት ዓይኒ ደቂሱ ከም ዝተሰኾ ተሰሚዕዎ ንዑ እግዚኣብሔር ነቲ ድቃስ ድቃስ ዝሓበ ሰብ ብዙሕ ኣሎ ዚ ብኸሊና ዝድቅስ ኣሎ ብፊልም ዝድቅስ ኣሎ ሙሉ ፌስቡክ ተገርቲሙ ዝብል ዝወሓትሓት ብዙሕ ሜዳታት
نمس السبات وجينا هاي تعالى يكستان هيك السبات عندنا زون سبات زيادة بي زيادة كم تزلوا منه لا كسبت عن كسبت عينك شو صار شو دشنا عن الدكيسو أنا لا تسيب سامي دشوا لأنه هي الناس قطع عميلو تسيب هاي تملكي ما تلاقي تراي يرسل تبهاي لا فريسة حاجة كويسة تخيل لي ما تلاقي مسمى بالأخ جاري الشمال اللي هو المنجد ترايو أتا سواي يرسل قابل أنا اللي وحواتي بعد الناس لأنه المساعدة له أنت مؤمن على يرسل داشاري يرسل ما تفكر ساش بسنة عمل كويلو أريد أكبر جزء على قاوة مليان صرف كهاني ريلو لبوش تفوش ما بين لبور كهاني ريلين أريد لا يتريل جزء على قاوة بنصرف كوي يفيد يترديه أما تاكم زلة ترديه وتايلو ما الناس كانوا يخلوا كذا ستا جنس أواز ولا سويسي أين قصتهم سبعة خمس ستة يكون أين رقم لبلم كلام مسكوا بتايلو مسكوا تعلق عم تاز دورك أنت أسقط تباز أي حد بل يوسعي كاتفور وساشي تشين عن الكويني يوم مسحوها مسبارو كراخ ذكاي مسبارو كراخ يبو مالي كراخ يبو سواء آتي مسألة نجل تجلس له እግዚአብሔር ጋር ተገሊጹ ታይሞ ነው ባቢሎን አብያ እስራኤላውያን ባቢሎን ይዘለው ነው ለስልክ يعني ተሪፎ ማለት 40 ዓመት ተሪፎ ማለት ለዝና ኤርሚያስ ደብዳቤ ጻሐፊ ደብዳቤ ጽፎ እግዚአብሔር ዝነገረ መጽሐፉ ነው ወስደና ይላውል ምስል መጽ ተደብዳቤ ዝዋይ ኤርሚያስ አጽፈው ማለት ለምን ኤርሚያስ ታይሞ ነው እግዚአብሔር አብ ውስጥ 40 ዓመት ክትመለሱ ይخمልኩም አለው ስለዚህ ሁሉም እስራኤላውያን ከምስ አህዛብ ባቢሎናውያን ሰማዓሁን ታይገሩ ተፋጥሩ ዓገው ክምለሲهم እንደዚህ ለምን ሀሉኩም አይላአዱም لازم مسحادያ ተአሳሰና مسحادያ ተባስና ሰባት አብዩና አለና ስለዚህ ናታ እትመጽ መንግስት እንደሐዳውን አጥንት ኮይና አብ ሐዲያ ተፋጥሩ አብ ሐዲያ ተሐቆን መባሊ ለዚህ ከምዚሩ እግዚአብሔር አምላክ ምስላኸሎ 40 ዓመት ሓሪፍ እስራኤላውያን ክምለሱ ከለው እቶም ምስባቢላና ወስተባሰቡ ማንታ ይለው እንኖ ምናስና ቃል ይጻሕበር አንስና ሕዝና ለቅና ሕዝና መኻዘት ለና ይሎም ተምታይ ተወጊሶም ተማለት ኤርሚያስ ተመለሱ ይልሞ አብየሞ ባቢሎናዊ እንታይለሞ ዓድኩም ይል ዓድ ሰበይቶም ዓድ ለኩም ተመለሱ ይልሞ ዛናውን ይልሞ ናይ ሀገርና ናጥና ይል ተወጊሶም ማለት ተወጊሶም አብሮ ባይታት ስስወጽሕግን ለነኺቦሞ ባሮኩን አቢሜሌክ ለኺቦሞ ነው ኤርሚያስ ታይናና ሊቅ ማልካ እግዚአብሔር ዝበለቃሲ ህዝብ አሕዛብ ናይ አሕዛብ ወገን ሒዝካ ከይትመጽእ ለኩም ቃል ይብላካ አብዮም እዮም ታወሉ ሰራዊት አኽቲቶም ነዞም ሰባት ኣየረሞ መሊሶሞ ተመሊሶም ባቢሎን ከኣቶም ተበሉ ኸኣሊ ባቢሎናውያን ከዓ ለሚናኩም ኣብዮም እዮም ተመለሱ ሰብካ ሕጂ ማእኸል ተኸልኪሎም እብሎም ስባዕ ዘሕሞም ተጓዒዞም ለምለም መሬት ረኺቦም ሰረግ እግዚአብሔር ዝተዘገረቦም ለምለም መሬት ረኺቦም ኣብዚኣ ንቀመጥ ሰመርና ነዛ ቦታ እዚኣ እንታይ ጌርና ኢና ኢሎም ሰሚርና እያ ኢሎም እንታይ ኢሎማ ሰማርያ ኢሎማ ማለት እዩ ለዚ ኣብዚ ዓዲ እዚኣ ዝፍፀም ዘሎ እዚ ነገር ሕጂ ንዛረበሉ ማለት እዩ ሕዚ ኣብዚ ዓዲ እዚ እዞም ሰማርያውያን ደቂ እስራኤል እዮም ፍርቆም እስራኤላውያን ፍርቆም ካብ ኣሕዛብ እዮም ማለት እዩ ግን እግዚአብሔር አምላክ ተስፋ ዝገብሩ ሰባት ከም ዝነበሩ ኣኽሪና ማለት እዩ ለዚ እግዚአብሔር ጎይታና መድሓኒና ኢየሱስ ክርስቶስ እንሆ ወለኪሞ ወሃቢ ፍኖት ይብል ኢየሱስ ክርስቶስ ጎይታና መድሓኒና ኢየሱስ ክርስቶስ ብምኻድ መንገዲ ደኺሙ ኣብ ጥቓ ሓንቲ ዒላ ኮፍ በለ ይብል ስጋ ከም ዝለበሰ ናትና ስጋ ከም ዝተባሃለ ንምፍላል ይበር ኣምላኽ እዩ ግን ስጋ ድኹም ስጋ ዝደክም ስጋ ከም ዝለበሰ ንምንጋር እንታይ ገይሩ ደኺሙ ይብል ለዚ ቀትሪ ድማ ንሓንቲ ሰበይቲ ማይ ክትቀድሕ መፀት ላሰበይቲ እዚኣ ላሳምራዊት ሰበይቲ ቀትሪ ጭምጭም ፍርቂ መዓልቲ ነበረ ይብል ፀሓይ ብርትዕቲ ኣብ ዝነበረትሉ ብፍላይ ኣብዚ ናይ ኤስያ ከባቢ ዘሎ በዓል እዘን ምዕራባውያን ሃገራት ዘለዎ በዓል እዘን ስዑድያ እስራኤል ብምሉእ ብጣዕሚ ብርቱዕ ሙቐት እዩ ዘሎ ብርቱዕ ፀሓይ ዘሎ ለዚ ቀትሪ ኣዝዩ ብርቱዕ ፀሓይ ነበረ ኣምላኽ ክነሱ ግን ናይዛ ሰበይቲ እዚኣ ህይወት ስለ ዘገድሶ ነዚ ፀሓይ ዝተፃዊሩ ኣብ ገምገም ዒላ ኮፍ ኢሉ ፀኒሕዋ ካብ ሰበይቲ ክትቀድሕ ስመፀት እንታይ ማይ ክትቀዲሓ ትመፅእ ዘላ ግን ኣብ ኮፍ ኢሉ ዘለካ እንታይ ኣነ ውእቱ ኣፍላገ ማይ ህይወት ማይ ናይ ህይወት ኮፍ ኢሉ ዘሎ ትጎና ማለት እዩ ለዚ ማይ ኮታ ኣስቲኒ ኢላ ሓቲትዋ እዛ ሰበይቲ ማይ ንግዳስቲኒ ኢልዋ ቀዲሓ ከምዚ ቀድሐት ኢልዋ ማይ ኣስቲኒ ኢልዋ እንሆ ስኻ ኢልዋ ከለኻሲ ካባይ ካብ ሰብናዊ ዳኸሊ ጌጢኣ ማይ ትልሚ ኢላቶ በኸመይ ፍሊጣጣ ሂዳው ምዃኑ ሓደ ብመጠምጠሚኡ ብከዳድንኡ ካልኣይ ድማ ብኣዘራርብኡ ይብሉ ኣዘራርብኡን
أطراطمون بس أيهوداوي مخان فريقاتهم أيهوداوي سامراوي دم أي تحوابور النورون أزيهم سلي إسرائيلاوي أيهوداوي مالتي أبيوتهم أبزاهم سقلوا سلسلة نجار تبعي لهم وزو سامراوي سب زرماوي سلايتي لنس أمسك أمم مدوك هيكاتمون لمينهم وزو يعني كابزيوم زغطا مسو كابزيوم زغطا مالجل حتى تنكيفو ولا تقاريبو سرعه من صح تفرسي ملي نابين مقدس ناب اسرائيلاوያን ዝሕወስ መርኣይ ሕወስ ክሕወስ ሕጊ ሓዲጎም እዮም ስለዚ ኣብ መንጎ እስራኤላውያንን ኣብ መንጎ ሳምራውያን ኣዝዩ ብርቱዕ ፅልእ ነይርዎም ናብኣቶም ዝቐርቡ ኣይኮነን ምስኦም ክቐርቡ ክበልዑ ክሰትዩ ክዋሰኑ ምክትንክፍዎም ኣዝዮም ይፀየምዎም ነይሮም እስራኤላውያን ማለት እዩ ኣዝዮም ክፋት ዝድዮም ነይሮም ማለት እዩ ኢየሱስ ክርስቶስ ዝመፀ ንኣይሁዲ መጀመርያ ድሕሪ ሳምራውያን ድሕሪ ድማ ንኩሉ ዓለም ንኣሕዛብ ማለት እዩ ለዚ እስራኤላውያን ነዚ ፈሊጦም ሕጊ ኣቁሞም ነይሮም ምስ ሳምራዊ ሰብ ዝበሃል ከይቀም ስለዛ ሰበይቲ ሕጊ ናይ ኣይሁዳውያን ስለዝፈልጦም ጎይታ ኢየሱስ ክርስቶስ ኣይሁዳዊ ምዃና ፈሊጣ እንታይ ኢላቱ ስራሲ ኣይሁዳዊ ኢኻ ከመይ ናብ ሳምራዊት ከመይ ጌርካ ማይ ትልምን ኣለኻ ናብኣዚኹም ትፅየሙና ከመይ ጌርካ ማይ ትልምን ኣለኻ ኢላቱ ኣብዚ ሕጂ ግዜ እውን ቆይ ድሓን አይንዛ ተዛረብና ለሐይ ዝብለ በቋንቋ በዓሊት ብብሄር ዝማናጨት ሰብ ብፍላይ ሚድያ ተወፂኻ ምጣልቃ ፀልቃሉ ግዜያት ኣሎ ነዚ ሓንቲ ምድሪ ግን ኣብ ክንደይ ብቆርነት ብምንታይ ዘይፈላለና ቅዱስ እግዚአብሔር ኣምላኽ ቅዱስ ጳውሎስ ቲቶ ክፅሕፈሉ ከሎ እንሆ ናብቲ ከንቱ ዘረባን ናብቲ ብምክታዕን ናብቲ ከንቱ ዘረባን ናብቲ ወገናት በዓሌታት ዘምፅእ ክርክር ሕማቅ ረሓቅ እዚ ከምቱን ዘይጠቅም ይልዎ ዘይጠቅም ነገር ብንወስድ ግን ኣብ ከምዚ ተፀሚዳት ነገር ይኖር ብሕቲ ይኮነት ወዲ ከተማ ወዲ ገጠር ናበልካ ምስልላህ ብዙሕ ነገር እዩ ለዚ ጎይታና መድሓና ኢየሱስ ክርስቶስ ነዛ ሰበይቲ እዚኣ ከምዚ ኢላ ክትዛረቡ ከላ ግን እሱ በቲ ዝመፀቶ በቲ ትምክሓሉ ዘላ ዓሌት ክሳብ እያ ሳምራዊ ድያ ስኻ ኣይሁዳዊ ብሓቂ ኣነ ኣይሁዳዊ እስኻ ሳምራዊ ትብል ከምዚ ናታ መልሲ ኣይመለሰላ እንሆ ህያብ ኣምላኽን እቲ ማያስቲኒ ዝምለክ ዘሎ መን ምዃኑ ተትፈልጥ ነርክሲ ንሱ ማይ ህይወት መሃበኪ ነይሩ ኢሉ መሊስላ ነቲ ሳ ዝሓተትሉ ሕቶ ካልእ ንሱ ዝምልሰላካ ካልእ ኣይሁዳዊ ነርተ ዝኸውን ሓቂ ኣነ እውን ተዳጊሉ ምፅፋዕ ዓብይ ገለ ምግበራ ነይሩ ትሑት ጎይታ ስሊና ዝፅናቕ ስሊና ግዲ ዘለዎ ስለዝኾነ ነዛ ሰበይት እንታይ ገይርዋ ካልእ ቃል መሊስላ ማለት እዩ ስኺ ኣነ ዝሓተት ዘለኹ ማይ ካብ ዝቀራኸዮ እስኺ ነቲ ዝሓተትኩም ተትብኒ ግን ኣነ ኸዓኒ ካልእ ማይ ወሃብኩ ክነይረ ኢሉ ነጊርዋ ማለት እዩ እዚ ጎይታና መድሓና ኢየሱስ ክርስቶስ ናይ ናታ መከራ ናታ ጭንቂ ናታ ሕማም ስለ ዝፈልጥ ከምቲ ሳብ ተዓቢያ ትሕቶ ዘላ ሕቶ ንዓብ ከምቲ ናታ ትዕቢት ኣይመለሰላ ብትሕትና መሊስላ ማለት እዩ ካብኡ ሓሊፉ እንተሪእና እውን እንታይ ኮንሲ ምስ ተዛረባ እንታይ ናቶ ሳኻ መሊሳ ጎይታይ ክትብሎ ጀሚራ ግን ሕጂ ጎይታ ምባላ ግን ኣምላኽ ምዃኑ ፈሊጣ ዘይኮነ እንታይ ዳኒ ናእኽሮት እዩ ጎይታይ እዚ ዒላ እዚ ዓሚቕ ኣዝዩ ዓሚቕ ንስኻ ድማ መቕድሕ የብልካ ለስ ነቲ ማይ ወዳእ ካበይ ክተምፆ ኢኻ ኢላቶ ኢየሱስ ክርስቶስ ድማ እንታይ ኢልዋ ካብዚ ዒላ ዝሰትዩ ካብዚ ማይ ዝሰትዩ እንታይ ክኾኑ እዮም ክሞቱ እዮም ካብቲ ኣነ ዝህበ ማይ ሂወት ግን ንሰቲ ግን ዘለኣለም ኣይክፀንዕ ኢልዋ ኸ ሕጂ ካልእ ሳትሓታዮ ካልእ ስዋ ትምልሰላ ካልእ ለዚ ካብኡ ቀፂላ እንታይ ኢላቶ አንተ ተዓቢ ያዕቆብ አቡነ ዘወሃበነ ዘንተ አዘቅተ ንስኻሲ ካብቲ ነዝማይ ነዝማይ ዒላ ዝሃበና ቅዱስ አቡነ ያዕቆብ ተዓቢ ኢኻ ያቱ ወገና ኢሳያስ ስለዝኾነ ያዕቆብ ይምኩሕ ዝምኩሕ ልቦም ካብዚ ማይ ዒላ ዝሃበናሲ ሳለ ተዓቢ ኢኻ ኢላቶ ኢየሱስ ክርስቶስ ምን አይሁዳን ያዕቆብ እንታይ ጎይታና ንሕና ኢየሱስ ክርስቶስ አምላኹ ፈጣሪ ሓቀ ከምኡ ግን ኣይመለሰን ሕጂ እውን ሓቂ ኢላ ኣይፈለጥክንን እምበር ያዕቆብ ዝፈልጦም እኳ ይብላል ናይ ዳይልዋ ካልእ መልሲ ይመሊስላ ሕጂ እውን ኖ ኣነ ካብ ያዕቆብ ይዓብየ ያዕቆብ ከምዚ ገይሩልየ ያዕቆብ ፈትክረን ያዕቆብ ንኩሎም እስራኤላውያን ዝፈጠርኩ ኣነ ኣምላኽ እኳ ኢሉ ኣይተዛረባ ምክንያቱ ንሳ ትምርምሮ እያ ዘላ በቲ ትምርምሮ በቲ ትፈልጦ ትደልላ ብዙሕ ነገራት ኣሎ ያቱ ኣብ ውሽጣ ክያቆ ስለለዋ ስለዚ ጎይታና መድሓና ኢየሱስ ክርስቶስ እንታይ ኢልዋ እንሆ ካብዚ ማይ ያዕቆብ ዝበሓሮ ካብዚ ጉድጓድ ያዕቆብ ዝበሓሮ ሰቲ ክፀንዕ መውት እዩ ነዚ ሰቲ ወይ ካብቲ ኣነ ዝህቦ ማይ ሰቲ ግን ኣይፀንዕን እዩ ዘለዓለም ካብኣ ውሽጡ እንታይ ክኸውን ፈልፋሊ ክኸውን ኢልዋ
ቅጽል አብላሽ እንታይላቶ ዛሰቤት ዛሬ ወላ ጎታና ለሐናን ኢየሱስ እንታይላቶ እንሆ ካፍትማይት እንደግዳሃለኒ ለይሰድ ማላስ ቀድ ሐሰንስ ከመጽሲ ما كانت إلاز كان ما كانت تقول لها ما هو هذا النيل ما يبغى مقلح زماننا سبيتي عليها تمسؤول ساعات أدري ما يبغى مقلح هذا ما أزياء تجنب سبيتها لازم يقول أنا من حنا نسكت سوس لازم هو زين حتى نلقي لا يوا سواء يسوي متأشي سواء يسوي عم لا يوري ما بزين عيوا لا تو مسكت خطر الجميل مالتي لازم هو زين حدا نلقي ماي تمكن حداث الذي سبعي كيس كنيلوا مالتي سبعي بالليين كايلات ولا كايلوا انه حمشت سبوت يروي يلون مويتو اجرا حد شات شايم ساخلو ግን سوندا አይታይከኝ አይ ሰብአይ ከኒልዋ ሽዑሰን ቢላደኝ مالتي شعلا በጀሚራ ነው ነቢ ሙሃን ካደለው ወይ ታይላ ዘር ጀሚራ مالتي እጅጋ መጀመሪያ ክትዕዝ ነበረ ተሐቶዝ ነበረ መጀመሪያ ጊዜ سنجدا مالتي حاتياتها وقدان مسنجرا تاريخها مسنجرا تبلا سنة تجا سنجدا مالتي سلا عبد الله بحاتيرو نزارة بولو إذا يرابلا كنت سنجرا تيجي لازم كنا نبلحنا ليسكوسوس لازم سنة تجا تاريخ جمر كلن تايلوا أنه سبعي تسوي عند مسمون تايلوا كافت ما يتخلك إلوا لا سنة تجا تايلاتو سبعي بالليل حاموش تسوي يروان لا سنة تجا بما يمقلح أزياء تجنب غسلين كهوينا لكن كذلك صرت ويا تسوع كهجر حموش تسوي يديا أكمل مجمع حادث سواء مسألة أتصل مرعاة الجماعاتي مرعاة وديو لا بيت حتى لا بيت مرعاة مسألته مرعاة تايبين مولت تحبيت ترقي بالي ناس كيف رأسه باشا يتفاعلوا أزمات كيكون كله مرعاة ويتخرج كل تايس معك أزيد غبي لذا سنتجا حزن تصنع حزن زخبر سنتي على رمالتي بس قدامي حالفو زيد خيدو على يونيتيا قومو أو بزي مرعات ودين مشروط سواي تاكل كم زنا بلد حموش تصوت ويتر ما مالتي مع الغنية كبلو تزوع على كلا يزوج حسن تعيش وطن لذا سنتجا أرتهاجر كتالي سبتو هيلا تسوع شاري شايقين تمرعاتو ምናልባት ኣብ ሓደ ገዛ ስለነብር ዘለና ከም ዘጋጥመና ዝብሉ ለዚ ሓደ ተመሪዓቶ ግን ምስ ኣይነብርን ኣብ ባይታ ጎረቤት ዝነብር ጥራይ ሰብ ብሽሙ ትፅዋዕ ማለት እዩ እዚ ሰብኣይ ዝበሃል ሰብኣይ እንታይ ማለት እዩ ሓደ መፅሓፍ ቅዱስ ፕሮግራም ሓደ ቃል ሕተመፅና ሰብኣይ ትርጉም ኣለዎ ሰብኣይ ማለት ቀዳማይ ሰብኣይ እንታይ ዝኸውን ሰብኣይ ኣካል ናይ ሰበይቲ ኣብ ወንጌል ማቴዎስ ምዕራፍ 19 ቁጥሪ 5 ተጻሒፉ ከም ዘሎ نو سبعي أبونا أبينا حد مسويت المنطقة هو حد يهون سويت المنطقة أبونا أديان حديقة مسوي حد خمس لذي حد أكاري منه سبعي مالت حجم تاي أكاد مالت أكاد سبعي يبلين من بالنتاي أكاد زفونهم يبلين قالي سبعي وكلا سبعي لسوع فرين خطرك ولاد خطرك سبعي كل وقالو سلسل تاي مالت فرين يبلين فرزهم سبعي يبلين مالتي ثالثاي موغرتي سبعي غرماي سميتو خالق عسى انت غرما مالتي ስለዚህ ግርማ ዝኾነኒ የብለይን ታባዓይ ሰብኣይ እንታይ ማለት ንሕላተልና ናይ ገዛ ኩሉ ቀረብ ዘቐርብ ንኩሉ ነገራት ንገዛ ዘልዮ ተሰካሚ ርእስ ናይ ገዛ ማለት እዩ ኣማሓዳሪ ኖ ሰብኣይ ርእሲ ሰበይቲ ይብል أتناسي مسوتين كبرس كان عمله جيت نتاج مرو تعززهم أتم سوود دمان نسلهم كم تقول سواد جميل أغرس كان جرزة كنا نسلهم تاج مرو أذكرون برسول جميل أغرس كان سبع عمود أخيروا سبع عمود نسوي نحن حاجة لا نبغانا لازم سنة 4 حموش مسفرت الزيقة متى سبعة كبارات مسائل البرلين فريم لان ثلاث سبعة يبلين مبارك ويتاون تايوا إنه سبعة يبلين مبارك زين حق تزارب كيلو كان يتركون بطل خزانة ولا سبعة يزبون بيت نتاعي سامر من أطاوت يمزون خلينا نعم يا إسرائيل يفرطونه أطاوت زمن وصل زنوره سبعة يستمع عليه طاوت أم نخطاوت خطري سلزنا مركي حجيلن عين سبعة يسقسوس لكن لهم حقي سبعة يبلين مباركي لا تطاوت سبعة يكون مباركي حق تزارب كي نخبريلو
ሰብኣይ የብለይ ባላ ንኢድዋ ማለት እዩ እዛ ሰበይቲ እዚኣ ከምዚ ኢላ ሓሙሽተ በፂሓ ሻድሻይ ከምዚ ሰብኣይ ሒዛ ትነብር ስለ ዝነበረ ማይ ክትቀዳሕ ክትከይድ ከላ ካብቲ መከራን ጭንቃን ንላዕሊ ናይ ሰብ ምቁጣይ ናይ ሰብ ፀርፊ ከቢድዋ ነይሩ ያቱ ማይ ዝቅዳሕ ኣብ ገጠር ዝዓበኹም ትፈልጥዎ ማይ ቡቅ ኮይንካ ይዝቅዳሕ ኣለ ያቱ ድሕሪኡ ብዙሕ ነገራት ክዘራረግ ይኽእል እንስሳታት ክኣትዎ ክእላ ብዙሕ ነገር ማለት እዩ ልክዕ እዚ እውን ናይ ቤተክርስትያንና ትምህርቲ እውን ማይ ኣቦታትና ፀበል ወይ ቀላይ ማይ ፀበል ዝሕፀብ ከለካ ኣዕዋፍ ከይርቀዋ ከለዋ ድምፂ ናይ ኣዕዋፍ ነቲ ማይ እውን ክዓልዎ ኣይፈቅዱን እዮም ኣቦታትና ስለዚ ለይቲ ማይ ይቅዳሕ ስለ ዝነበረ እሳ ግን ሕፍረትን ፀርፍን ናይ እስራኤላውያን ሕፍረት ናይቶም ሳምራውያን ናይቶም ሰባት የጨንቃን የጉዳን ስለ ዝነበረ ማይ ቀዲሓ ተሓቢያ ትመፅእ ተሓቢያ ትምለስ ነይራ ካብ ማይ ክትቀድሕ ከለካ ላዕለት ዝሓደርካዮ ዝቀድናካዮ ዝቅዳሕ ልዕል ኢኻ ትኸይድ እዛ ሰበይቲ እዚኣ ካብዚ ነገር እዚ ነዚ ነገር ዝዕድል ኣይነበራ ሰብ እንታይ ኣብ ዝረኣያ እንታይ ኢላ ሰብ ቀታሊት ሰብ ትቐትል ዘማዊት እንዳበለ ይፀርፋ ነይሩ ብዙሓት ሰባት እኮ በቲ ዝገጠመና ሽግር ሰባት ከይፈለጡ ሰባት ብዙሓት ዘቋሽሹና ብዙሓት ሰባት ዘዋርዱና ሂወትና ብዙሓት እዮም ጭንቅና ምስ መከራና ግን እግዚኣብሔር ትፈልጦ እዩ ሓደ መዓልትኻ ግዲ ኮይኑ ናበና ከም ዝመፅእ ከላ ጥርጥር የብልና ማለት እዩ ለዚ እዛ ሰበይቲ እዚኣ ጭንቃን መከራን ስለ ዝፈልጥ እቲ ኩሉ ተሓቶ ዝነበረ ትሕቶውን ኣይተገደሰላን ከምቲ እሳ ተዓቢያ ተሓቶ ዝነበረ ተዓቢይትን ኣይመለሰላን ምክንያቱ ሓደ ሕሙም ንሓደ ሓኪም ንሓደ ሕሙም ክሕክሞ ከሎ ቁስሉ ተተንኪፎ እንታይ ይኸውን እቲ ሕሙም ይንፈራፈር ይወድላ ይንቀሳቐስ ይርዳኣሊ ምክንያቱ ቁስሊ ኣለዎ እዛ ሰበይቲ እዚኣ ኣብ ቁስሊ ከም ዘለዋ ስለ ዝፈልጥ ኢየሱስ ክርስቶስ እንታይ ገይርዋ ነቲ ትዛረቦ ነበረ ዘረባ ቀልቢ ይገበረሉ እንታይ ደኣ ጭንቅን ሕማምን ከም ዘለዋ ፈሊጡ ክፍውሳ ምምፅኡ ከረዳኣ ጥራይ ትፅዕር ነይሩ እዛ ሰበይቲ እዚኣ ከምዚ እንዳብለት ብዙሕ ግዜ መርሚያውጥ እያ እንሆ ስኻዶ ካብ ያዕቆብ ተዓቢኻ መስፈር ተቕሪባ ያዕቆብ ኣዝያ ትምክሓሉ ኣቦ ስለ ዝኾነ ንስኻስ ከምዚ ክትብል ከለካ ማይ ትበና ትመፅእ ካብ ያዕቆብ ተዓቢ ኢኻ ኢላቶ ኣቦታትና እንታይ ይብሉ ኣብዚ ሕጂ ግዜ ኣዝዮም መስጥን ክንጥቀቐሉ ዝግባአና ማለት እዩ ብዙሓት ኣብዚ ግዜ ዝሓሰብቱ ዝመፅኡ ዝሰብኩና ሰባት ኣለዉ ኢየሱስ ክርስቶስ ከምዚ ገይርልካይ ነጥምቐካ ኢና ነድሕነካ ኢና ካብ ሕመምካ ክትቁስካ ኢና ዝብሉ ብዙሓት ብሜድያ ይኹን ብኣካል ብዙሓት ይጋጥሙና እዩ መስፈርትና ግን መን ክኸውን ኣለዎ ኣብ ቅድሚ እዞም ሰባት እዚኣቶም ከሕውን ከሕምሙን ክፍውሱን ክንብሩን ከድሕን ዝኽእሉ መስፈርቲ ክንቐርብ ክግል ኣለና ንስኻ ካብ ያዕቆብ ተዓቢኻ ካብተን ሃይማኖት ክትፈልጥ ኢኻ ከም ናይተን ሃይማኖት ፀጋ ኣለካ ክትፍውስን ክትሕምም ስለዚ ነዚ ዓይነት መስፈርቲ ክነቕርብ ከም ዘላ ከምዚ ሕቶታት ክመፀና ከሎ ትምህር ሰበይቲ ኣደ እያ ማለት እዩ እዚ ቦታ መድሓና ኢየሱስ ክርስቶስ ነዛ ሰበይቲ እዚኣ ከምዚ ኢሉ ተዛሪቡ ነዚ ጭንቃ ነዚ ሓሙሽተ ሰብኡት ዝቐተለላ ኣስማንዲዮስ ዝበሃል ጋኔን ኣብ መወዳእታ እንታይ ኢልዋ እንታይ ኢላቶሳ ንኣምር ከመዝ ይመፅእ ኢየሱስ ማስያስ ዘይብልዎ ክርስቶስ ወኩሎ ይነግረና ኢላቶ እቲ ማስያስ ኢየሱስ ክርስቶስ ዝብሎ ማስያስ ትመፅኡ ኩሉ ቃል ሃገረና ኢልዋ ክነግረና ኢላቶ ከምዚ ምስ በለቶ እንሆ ትዛረበኩ ዘለኹም ንሱ ኣነ እየ ምስ በላ እቲ ኣብኣ ሓሊሉ ሰብኡት ዝቐትለላ ዝነበረ ጋኔን ካብ ኣድሉ ኸደ ኢሉ እግዚአብሔር ኣምላክ ክብሪ ምስጋና ይኹኖ ኣብ ሂወትና ሰፊሩ ሂወትና ዘበላሹ ርኩስ ጋኔን እግዚአብሔር ኣምላክ ይርሐቀልና እዛ ሰበይቲ እዚኣ ናይ ጎታና መድሓና ኢየሱስ ክርስቶስ ተመራሚራ ግን ኣብ መወዳእቱ እንታይ ረኺባ ድሕነት ረኺባ ነዛ ነፍሲ እዚኣ ንክወስድ ነዛ ነፍሲ እዚኣ ንኸድሕን ኢየሱስ ክርስቶስ ካብ ገሊላ ናብ ሰማርያ ንኸላግስ እንታይ ኮይንዎ ግዲ ኮይንዎ እዚ ንዓና ኢየሱስ ክርስቶስ መድሓና ኢየሱስ ክርስቶስ ድማኒ ንዓና ንኸድሕን ግዴታ ኣለዎ ኣብዚ ምድሪ ዝምምላሱ ኣብዚ ምድሪ ዝምምፅኡ ሕግታት ምስዑ ናትና ግዲ ስለ ዘለዎ እዩ ብዙሓት ነቲ ዝሰርዖ ሕጊ ብዘይምኽታሎም ብዙሓት ነቲ ንሱ ዝሃበና ፀጋታት ብዘይምኽታሎም ኣብ ምንታይ ይመጣሉ ንፈልጦ ኢና ማለት እዩ ብዙሕ ብገንዘብ በልፂጎም ክኾኑ ይኽእሉ እዮም ብዙሕ ነገራት ይበልፅና ክኾኑ ይኽእሉ እዮም ናይ ሂወት ዕረፍቲ ዝርከብ ግን ኢየሱስ ክርስቶስ ማይ ሂወት ምስትሕዝ እዩ ካብቲ ማየቲ ሂወት ተሃበኒ ከም ዝበለጦ ኩሉ ሻዕ ኣብ ፀሎትና ከምቲ ንሳምራዊ ዝሃብካማ ሂወት ንዓይ እውን ማይ ሂወት ሃበኒ ኢልና ክንፅሊ ግባኣና ናይዛ ሰበይቲ እዚኣ ቁስሊ ናይዛ ሰበይቲ እዚኣ ጋኔን ኣይሕሙ ነዛ ሰበይቲ እዚኣ ናይዛ ሰበይቲ እዚኣ ሃዋርያ ቀይርዋ እያ እዛ ሰበይቲ እዚኣ ብድሕሪ ተጠሚቓ
السمايات يامرو كل زبر كوز نجار السماي عراي عهو سوزا هيكون ميلا مستنادت بمولو حزب السمايات نسينا بيسكو سوس مالك يهيرو دمان انت معاك مسال قلي تتعدي لا بأنك كم زبالة ساعة يحبرنا هذه يذكر سوس ثاني لابانا مسؤول لابانا زمهورين زقدسون ذات مقول ملعه ترجم الله نهاي الحتت نهاي أكيد من هاي وكاس بخنيا تلنا ما بزاوية الدحرنا زباسي سوا سليل الناي لازم لك يذكر سوس كان خمس جمل الحمار المالي لحد أخذتهم حجم نازل لو أقال الله لحد أخذنا لك حمد سامع وزيادة تحتنا وزاف القرب كل علينا لك حمد سيد زيادة على تبيت أصحاب طبيب صار من ترابيل تبهاليرا نعاوي شو عاد تسوق كثير الله لازم تنعاوتهم لقتل شو عاد تسوق كثير الله قالينا لا أصحاب قدس ليه أصحاب تاريخ له أما أصحاب قدس زلنا تاريخ له زحفر تاريخ له زحف تاريخ له هاتون قدس على بلادنا الأمن بعد قدس لوط مسلم قدس كله مريم سواء مسلم قدس كله حفظ كان بينا بعد داود سبيلنا سواء كعمس كله مريم ቅዱሳን ምክንያት ልብ እግዚአብሔር ተባለ ስለምንታይ ዘኸራ ለዚህ ሰባት ዚያተም አብዝ መጽሐፍ ተጻሐፉ ኩልና መጽሐፍ ቅዱስ ገጽና ከነገከለና ይቦት ማለት ነው ማለት ይቦት ማለት ነው ለከ ዘኸራ ዘማው ሰላም ንገዳሊ ከዚህ መሐል ለካ እግዚአብሔር ናው ከፈረንስ ግዴታ ግድ አለውሞ አለውና ሁለስ ተፈልነቲ መጽሐፍ ቅዱስ ላይ ውድቀት አለው ላይ ትንሳኤ ይሆናል ስለዚህ ኩልና ለዚህ መጽሐፍ ቅዱስ ስላቢና يودنا غير كم تاسع راو سبيلي ما يود وسيلة ما يود كريحة يود هذا الوطن يودنا غير بسفاري هو هذا سبيل زي أمودنا تاريخا عن تاريخ الله هوايا بينا ولا لي من لين كم سبيل كل ولا ديوا يسيفن تيتور من زبالو الجنسي الناس بحال زي أفريقيا مالتي بعد ميزاني لا سبق هذا مودانو أبرما بنيرون تسيبت سمعت تستقبلت كتستعد كتستفوتنا كبايلات سوا عبيد هواي عبيد غرسان تاوت غرسان نبرة ديا سلسلة برهدا أقول لك يحدث زاوية الله بس تمهرنا يوم سبحان الله الكري سبحان الله زاوية ولا ولا بس كربور آمين سمع علي عبد الله إسماعيل سلام عليكم ورحمة الله وبركاته من خسر الإسلامي مثل موسى ما هو من أنفسهم على سنة